هرمت لبنا عندي يا مزمور كنيتنا وكان هاي منوت زينبل تشعت بحنت معدنا وعز حلو قعزنا سلعات جقننا تسنقنا سلوم تتنحن كبرنا سرت اللوي بحلنا بسم سمعتي محلنا رأخ تقبر عسرنا حزو نبرار ينتصر لو يحبوا عزو عين فناته يسيو خند ترقمو يريتراونت عين فناته يسيو ودا ترقمو يريتراونت يريتراونت ما درحونت يريتراونت حبن جغنت عين قدادة عن معراري نترر كم نعري بعالت اكوي لقو تسبري اريد راونت سعاري سعاري اريد راونت سوري زقم زغدي اريد راونت سودي بحايل ورو لينبركنا يجلم ما نماغر سلام تقطعتلتنا إذا channel كما يتخونون تبوك تكونون أي وترو تمنيتنا يوم لومون كم وترو ني ملء عالم فتشنا نقول ميدياتات قرقيرنا نعانا أقداس نزلهم كن مهار لهم زلنا كن فلتو من كان استعمل لهم زلنا زبلنا عبيت زيناتنا عالم هزنا لكم كريمنا لنا عند تكرنا لهم جن أبزوبانا برتع زخنة كنا تاتي كاس لزلو بعمقت كان استعمل لكم فتنينا أمونغو إثيوبيان سودانن أمونغو إثيوبيان جبسن زنبرة نوتي دارجا ناب وصو زخنا ناي كوينات بروباغندا تغير لخن بالنغلينا إثيوبيا بزوانزي completely أبناي وجه بروباغندا أتيوم كم زلوا زري بزو حبري تاكبكمي تمساسال جبس أدما كابتز زاربو زلوا تزجبرو زلوا سجمتي مليس النابز حقيقي سلزلوا تكون تدارجا بتعم التنس ويون وتوتر ناتهم سي لعلي دي بدلوا نبي جزء خيدغل نبي جزء فنجرغل كسيلنا كنرينا إذن بمقال نايتي أمول عالم زجبر زلوا زي جبس تجبر زلوا نتحققنا عالم تتقي ما قد كنت خليا دارجا أب عالم ملو زلوا تنشنس كابتن عبيت هجرات جميركا كسبتين عشو زلوا الهجرات بملو أب وتر سلزلوا نفس وقف نناتو استراتيجيك جبريز في التنزلوا زدما أمريكا بأبيو زجات ما زلوا ودكتنا دبلوماسي كان رينا مجمريا بينك جمريو بزن جمر نيشتك دحرت مليشان نقول لك تأساس رغبتني لايك مقبار سبورت مقبار مسانا مغتصال دما قد سنة كلويو سبورت ناتكم يتوحدوا let's go. Another day and another US ambassador has managed to outrage their host nation. Yesterday we told you about Mexico, how the Mexican government has paused ties with the US embassy. Today it's Honduras. Honduras is a nation in Central America. It is home to about 10 million people and their government is furious with the US, so much so that they're scrapping a treaty, a more than 100-year-old treaty. እንታይ ንርኢ ኣለና ኣብዚ ኤምባሲታት ናይ ኣሜሪካ ወይ እውን ኣምባሳደራት ናይ ኣሜሪካ ኣብ ዝኾነት ሃገር ከለዉ ሪስፔክት የብሎምን እዩ ዝበሃል ሪስፔክት ስለ ዘይብሎም ሃገር ድሕሪ ሃገር ኣንጻሮም ስጉምቲ ክወስዳ ኢና ንርኢ ዘለና ኣብዚ ሓለፈ ናይ ሜክሲኮ ፕሬዚደንት ነቲ ኣምባሳደር ናይ ኣሜሪካ ከምኡ ድማ ናይ ካናዳ ኣብ ውሽጣዊ ጉዳይ ናይ ሜክሲኮ ጣልቃ ብምእታው ናቶም ነቲ ህዝቢ ንምምቕቓል ዝተጠቀምሉ ስቴትመንት እገዳ ክገብሩሎምን ምስኦም ዘለዎ ርክብ ክቆርፅ ምዃኑ ነጊር ነይሩ ሆንዱራስ ትበሃል ሃገር ድማ ብተመሳሳሊ ከም ልኡላዊት ሃገር ኣብ ምስ ካልኦት ጎረባብቲ ትገብሮ ዝምድና ኤምባሲ ናይ ኣሜሪካ ኣብቲ ውሽጢ ዓዲ ኮይኑ ትዕቢት ዘለዎ ዘረባ ስለ ዘረኣየ ምስ ኣሜሪካ ዝነበሮ ኣገዳሲ ዝምድና በቲኹ ኣሎ እዚ ጥራይ ግን ኣይኮነን ኣብዚ ሓለፈ ኣብ ጎረቤትና እንታይ ርኢና ነርና ናይ ኣሜሪካ ኤምባሲ ኣብ ውሽጣዊ ጉዳይ ናይ ኢትዮጵያ ኣትዩሎም ክንደይ ግዜ ከጉርዑ ይደልዮም ነይሮም ሕሉፍ ሓሊፍዎ ኣብ ትግራይ ከይዱ ናይ ትግራይ ጉዳይ ይሽምግል ኣሎ ኣብ ኢትዮጵያ እኳ ካልእ ርእሲ ስለ ዝኾነ ብዙሕ ክትዛረበሉ ትኽእል ጉዳይ ኣይኮነን ብሓፈሻ ናይ ኣሜሪካ ንህንዲ ይገድፉ ንኻልኣይ ይገድፉ ንኩላቶም ሃገራት ኣብ ውሽጣዊ ጉዳያቶም ኣትዮም ጣልቃ ዝኣትዉ ብምዃኖም ህዝቢ ዓለም ኣብ ልዕሊ ኣሜሪካ ዘለዎ ትዕግሲ እናተወደየ ይኸይድ ከም ዘሎ እዛ ሪፖርት ከነርእያ ኢና እዚኣ ሪፖርት እዚኣ ሓንቲ ኣገዳሲት ሪፖርት እያ ኣብዚ እዋን እዚ ዘሎ ድማ ሃገራት ክሳዕ ክንደይ ኣብ ልዕሊ ኣሜሪካ ዘለወን ስእሊ እና ከፍአ ይኸይድ ከም ዘሎ ህያው ኣብነት ናብ ኣፍሪቃ ተመሊሰ ከርእየኩም እየ ንቐፅል Castro has instructed us in a timely manner to proceed to terminate the extradition treaty between Honduras and the United States that was concluded in January 1912.
Honduras has announced that it will end an extradition treaty with the US. The treaty was signed in 1912. It has lasted for 112 years, but now Honduras wants out, thanks to a diplomatic faux pas by the US ambassador there. ናይ ልዕሊ 100 ዓመት ታሪክ ዝነበሮ ዝምድና ወይ እውን ሓደ ውዑል ምስ ኣሜሪካ ዝነበሮም ክበትክዎ ኺሎም እንታይ ስለ ዘጋጠመዩ ግን ወይ ኣሜሪካ እንታይ ስለ ዝበለት እያ ወይ እንታይ ስለ ዘጋጠመይ ክንዲዛ ዓይነት ረስኒ ዘለዎ ግብረ መልሲ ነዚ ጉዳይ እዚ ፕሬዚደንት ኢሳያስ ፅቡቅ ጌሩ ክምልሶ ኣብቲ ድሕሪት ግን ንመለስ እንታይ እዮም ገይሮም እንታይ እዮም ስለ ዝበልዎም እዮም ከምዚ ኮይኖም ዘለው ሓንቲ ኣብነት ግን ኣይኮነትን ሓደ 5-6 ኣብነታት ክንሪና ሓንቲ ካብቲ ኤምባሲ ናይ ኤርትራ ኤምባሲ ናይ ኣሜሪካ ኣብ ኤርትራ ኩሉ ግዜ ሓዊ ዝፅሕትር ትካል ምዃኑ እውን ክንፈልጥ ክንክእል ኣለና ኤምባሲ ናይ ኣሜሪካ ድማ ሓደ ካብቲ ዕልዋ መንግስቲ ወይ ረጂም ቼንጅ ብረቂቕ ዝሰርሕ መንግስቲ እዩ ኣብ ኤርትራ ኣብ ሓፁር ተቐሚጡ ብቀረባ ዝከታተሎ መንግስቲ ስለ ዘሎ ከምቲ ዝድላ ውሽጢ ዓዲ ክሰርሕ ኣይክእልን እዩ ዘሎ ኣብ ካልኦት ሃገራት ግን ኤምባሲ ናይ ኣሜሪካ ኣብ ውሽጡ ሙሉእ ሓይሊ እዩ ዘሎ ሕሉፍ ሓሊፉ ኣብ ጋና እንታይ ኢለኩም ነይረ ኤርፖርት እዩ ዝውን እንታይ ኣሜሪካ ብተሓዲ ስለዚ ሰራሕተኛታት ናይ ኣሜሪካ ብኤርፖርት ክኣትዉ ከለዉ ኣይፍተሹን እዮም ኣብ ካልኦት ሃገራት ብዙሓት ሃገራት እርግፀኛ ኣይኮንኩን ኣብ ኢትዮጵያ ፍተሹ ድዮም ኣይፍተሹን ከማን ምክንያቱ እዚ ሓደ ካብቲ ኣሜሪካ ጭዋዳ ናታ እቲ ዓቕሚ ናታ ንኸተርኢ ወይ እውን ልዕሊ ሕግነት ናታ ንኸተረጋግፅ ዝጥቀመሉ ታክቲክ እዩ Her name is Laura Dogu. She recently commented on a meeting between the Honduran defense minister and his Venezuelan counterpart, the defense ministers of Honduras and Venezuela. Now, some of you may know that the US does not like Venezuela, and that is putting it mildly. Washington loathes Nicolas Maduro, the recently re-elected Venezuelan president. Honduras, however, shares good ties with Maduro and has no objection to meeting members of his government. So the US ambassadors... So تدربها بمتايو أقاتيمو أمريكا تبهل نكالوت هجرات معريا كم زي تريا هي وابنة أبزغن رينا زي ناي فنزويلا بريزنت حزبنات مريسوا نيكولاس مادوروس بريزنت ناي فنزويلا قوينو حليف له أمريكا دما كتقرع دليانيرا نساز دليتو نتي منقس ناي مادور عليو نا أمريكا كربح زغل منقسي تفتينا نيرا أي سلطة أنا له بميديا جرا بسيايا جرا بكل دما أنت تزارب سنيان تغلط الآن بزحات هجرات جن تشاينا روسيا كالوت عبيت هجرات ناي لاتين أمريكا نيكولاس مادورو تقبل مالو كان بريزنت حزبي فنزويلا تمريتوا توجيه ليلن هجرات كبرنتي لولاونات ناي هجر سلزبا كم زليتو فنزويلا ويا زبرتوا بيرفكت يغنيمن كبيرفكت مريج علو سلازي تقبلنا لنا سلازي بلاتنا هوندراس امباسينا أمريكا زبلهم سمعوه كسا كندي تعبيتنيا تطبعنا actions were met with outrage. Ambassador Dogu said that she was surprised that Honduran officials met with drug traffickers. Now, some context here. The US indicted Venezuela's defense minister on drug trafficking charges in 2020. As far as Washington is concerned, Venezuela helps drugs flow into the US. But for the ambassador to say what she said, Honduras took it as an insult. The United States in all aspects of the... So, انتهيلاتهم أمريكا نتي فنزويلا سلطان منقص غير نويها تسعر زلا تمخنيات ما نسوريو ديمقراطية كصفح فعيلة ما يكونن فنزويلا بعالم كابتن زبلسة حبتي أب كرسا زلو هجرة نداري بلو ورقة بلو كالو كل عينت تفتراوي حبتي درجة مواد هدرتو زي بلت هجر مولو natural resources زمال أيو كبور natural resources ويكات تفتراوي حبتي أمريكا دما نزقو دايزي كابنو ويحتك على سولي زلا نغطرح به أي سلطان جنالله، سلزي نتم مرحنا يتهجر حنساب حشيش يزشيت نابلو يخصوا حنساب دكتاتوري نابلو كل عين الشميم زبوه نعتاتهم ربحاناتهم أبتهجر نخرجاجوس عدل سلزي هبهم ويكم زمزوانا تهجر عدل سلزي هبهم يكلموا هنا يبلون سلامتكم يبلا الله مسيلكم أبزيات مليسنا نرأيه أزي هذا أبي سكولاري نزقو دايز خلص خلص معوزي concerned and I mean I particularly feel this is important. I'm concerned about the sudden liberal worry about the exploitation of Africa. So where does this come from? Yeah, where does this come from? I mean, it was perfectly okay for Cecil Rhodes, for instance, to exploit Rhodesia, named after him, South Africa, the Rockefellers and the Oppenheimer family and the mining and so on. Perfectly okay. Perfectly okay for the Europeans and United States to get together in Berlin in 1885. انتهيت بالزلو لومي معرباو ميديا بدقة بتعمي بزعبانة أفريقيا تصقاتات ويون مزمزانة أفريقيا حلوف تتعباقنا تخينو أفريقيا تشاينا تمزمزالا راشا تمزمزالا كستو تمزمزالا كم زتقبرالا كبلي زوع زالة ميديا يلو CNN BBC أفريقيا تقبرو تشاينا كمي جيران أفريقيا وين بدا جيرات أسرنا لا كمي جيرات سرقنا لا راشا كمي جيرات تتعلم لا كبلي مزوع زالو ساتهم دي يكونوا نامايت عمتاتنا أفريقيا سرقوا زنبرو شعوداكم يلوم دي زاربو ويدي صحف زنبرو سلمتاي لومي أنا قيروم كم زحاليتنا أفريقيا خوينا مزموت زلو
ምክንያቱ ህዝቢ ኣፍሪካ ብሚድያ ከተታልሎ ቀሊል ምዃኑ ስለ ዝፈልጡ ሲምፕል ኒ ኣብ 1880 ኣብ በርሊን ተኣኪቦም ንኣፍሪካ መቃቂልና ንግዛእ እያ ክብሉ ዘይሓፈሩ ኣብ ታሪክ ተሰኒዱ ዘሎ ታሪክ እሞ ካብኡ ቀፂሎም ቅድሚኡ ዝሰረቅዎን ካልእ ንግደፎ እሞ ብወግዒ ንኣፍሪካ ንመቃቀላ ከም ሕምባሻ ጌርና ቆራሪስና ንብላዕ እያ ብምባል ከም ድሌቶም ዝበልዕዋ ዝነበሩ ሃገር ሎሚ እተን ሃገራት ምስ ካልኦት ሃገራት ክሰርሓ ስለ ዝጀመራ ከጉርዑ እሞ ከዓ ተጣበቅቲ ናይ ኣፍሪካ ወይ እውን ንመሰል ኣፍሪካውያን ዝቃለሱ ኮይኖም ክቀርቡ ክትሪኦም ከለካ ናይ ብሓቂ እቲ ሂፖክራሲ ወይ ምስልዩነት ክሽትተካ እዩ ዝግባእ ካብ ማዕዶ ካብ ኪሎሜትራት ርሑቅ ከሎ ክሽትተካ ኣለዎ እዚ ቻነል እዚ ድማ ተቐንዲ ዕላማ ነዚ እዩ ክሳብ ዝዓፅዎ ነዚ ጉዳይ እዚ ነዚ ሓሶት እዚ ነዚ ፕሮፓጋንዳ እዚ ንምብርሃን ኩሉ ግዜ ክሰርሕ እዩ ዕላማና ባዕልና ሰሪቕና ካብ ሰነዳት ናቶም ነውፅኦ ኣይኮነን ኣብ ፓብሊክ ዘሎ ኣብ ሓበሬታ ዘሎ ግን ኩሉ ህዝብና ክፈልጦ ዘይክል ክረኽቦ ዘይክል ክርድኦ ዘይክል ወይ እውን ኣክሰስ ዘይብሉ ንዑ እናሃብና ቀፃሊ ነቲ ዘሎ ምዕባለታት ነቲ ህዝብና ክነንቅሖ ኣለና ምክንያቱ ኤርትራ ብዙሕ ፀጋታት ዘለዋ ክርዮ ይነፅንሕ ኢልና ኣብ ከባቢና ዝግበር ዘሎ ዕንደራ ንበይኒ እዩ ናይ ርሑቕ ንርኢ ዘለና ርሑቕ ስለ ዝኾነ ከይመስለኩም ኣብ ከባቢና ዝረአ ዘሎ ዕንደራ ካልእ ለቨል ሕጂ ናብ ኣፍሪካ ንመለስ እዚ ዝብሎ ዘሎ በዚ መቃን እዚ ንርአዮ This is Niger in 2023. Et si nous pouvons continuer ainsi, avec la même approche, This is what a military takeover looks like. The government was toppled and an army general installed as leader. But Niger is not alone. A string of West African countries have had their presidents forcibly removed in takeovers and replaced by military rulers. Now those rulers want to reshape West Africa. It could have huge consequences. ምዕራባዊ ሚድያ እዚ ኣብ ሳሕል ኣጋጢሙ ዘሎ ነገር ከፀልሎም ይደልዩ ዘሎ ከፀልሎም ጨርቆም ከደርብዮም ይደልዩ ዘሎ እዘን ሰለስተ ሃገራት ዝገብርዎ ዘለዋ ስምምዓት ሓንሳብ ዲክታተራት ይብሎም ሓንሳብ ጁንታ ይብሎም ሓንሳብ ጋኔን ይብሎም ሲምፕሊ እቲ ዕላማ ንረብሓ ናይ ምዕራባውያን ሃገራት ጠጠው ስለ ዘበልዎ እዩ ናይ ምዝመዛ ናይ ምዕራባውያን ጠጠው ኣቢሎም ንህዝቦም ንረብሓ ናይ ሃገሮም ክሰርሑ ስለ ዝጀመሩ ካልእ ዝኾነ ይኹን መዝሙር የለን ህዝቢ ኣፍሪካ ድማ ንቕሕሉ መንእሰይ ናይ ኣፍሪካ ንቕሕሉ ሕጂ ከመይ ገይሮም ከም ትዊስት ዝገብርዎ ነዚኣቶምስ ዲክታተራት እዮም ኢሎም ክንደይ ዝዕንድሩ ሰባት ኤርትራውያን ኣለዉ ኣብ ሶሻል ሚድያ ይፅሕፉልካ ዲሞክራሲ ዝነበረ ሰሪቆሞ ሕራይ 60 ዓመት ዲሞክራሲ ናይ ኒጀር እንታይ ፍሪላ ኣብ ዓለም ታዝደኸየት ሃገር ገይርዋ በንፃሩ ፈረንሳ በቲ ዩራኒየም ናይ ኒጀር ነፍሲ ወከፍ ህዝቢ ብኤሌክትሪክ ንነፍሶም ኮይኖም ንዓዲ እንግሊዝን ንካልኦት ሃገራት ኤውሮጳን እዮም ዝሸጡ ነይሮም ኣብ ኒጀር ግን 5 ሳንቲም የብሎምን so now listen ከመይ ገይሮም ክጥምዝበዮም ነዚ ሓበሬታ ነዚ ድማ ገገምቲ ኢልና ኢና ክንርድኦ ክንፍትን ንሕና For the world. Here's how. You need to know what ECOWAS is. This is an alliance of West African countries somewhat similar to the European Union, which allows people and goods to move freely between. so ኩሉ ግዜ ድማ ንመን እዮም ዝጠቕሱ ኤኮዋስ ኢጋድ ገለመለ እናበሉ ነቲ ስለምንታይ ነዚኦም ሓይልታት እዚኣቶም ከም ፍሉይ ኣሜሪካ ወይ ኤውሮጳ ክተቕስቦም ይፍትኑ ፀጥታ ናይ ኣፍሪካ ረብሓ ናይ ኣፍሪካ ወይ እውን ርግኣት ናይ ኣፍሪካ ስለ ዘውሕሱ ይኮኑ ኖ መጋበርያ ናቶም ስለ ዝኾኑ ትሪእዎም ኣለኹ ነዞም ብምልአን ሃገራት ንምቁፅፃር ኢኮዋስ ዝበሃል ሓደ ካብ ሃገራት ንላዕሊ ሓይሊ ዘለዎ ገይሮም ሰሪሖሞ መን እዩ ዝቆፃፀሮ ባጀት ናቱ መን እዩ ዝቦ ገንዘብ ናቱ መን እዩ ፋንድ ዝገብሮ ኣሜሪካን ኤውሮጳን ኤግዛክትሊ ዳትስ ዋይ ድማ ንኢጋድ ክበሃል ከሎ ኤውሮጳውያን ኣሜሪካን ቀጥታ ዝርከቡ ኣብታ ኼባ ምክንያቱ ንረብሓ ናይ ኤውሮጳን ኣሜሪካን ዝሰርሑ ትካላት ስለ ዝኾኑ ፕሬዚደንት ኢሳያስ ነዚ ፅቡቅ ገይሩ ገሊፅዎ ይፅንሕ ኢለ ከስማዓኩም እየ ሕጂ ረእይዎም እቲ ኢኮዋስ ዝበሃል ክሳዕ ክንደይ ፍሹል ምዃኑ በዚ ረእዩ Its main aim is to make its member states self-sufficient. Most of them are former French, British, and Portuguese colonies. The group has been around since 1975, and so it's a big part of politics in the region. But now it's facing a crisis. After the coup in Niger, ECOWAS gave the military junta a deadline. You have a week to reinstate the president or prepare to be punished. But the deadline passed and the mutineers didn't back down. And Burkina Faso ditched the group entirely and set up their own, the Alliance of Sahel States. The 3 breakaway nations have accused ECOWAS of serving the interests of foreign powers. So it's a political statement, but we'll see. سنتهت بالله إيكواسي ربحنا كالوت هجرات زين سلست هجرات نعتن سهل الله ينسي لنجيرن كلهم توم إكسبرتس نايم عربا عالم إكسبرتس قبل كله عملكت أب إكسكلاميشن مارك كيريز قبل زلوا أب سلامتاي أب كوتيشن مارك كيريز قبل زلوا سلامتاي كم زلوا حساس لزغنه كل عينة تقدر لهم نزوم هجرات زياتهم كنت طبعا عتهم نمرماس دحريت نخبل سوام كل نجار يوم جرام العلامان تايو نعتاتهم ربحنا نايم عرباوي هجر نايم عرباوين علم نمرقع زدليو زلومبر مثلا هزب سلا زلوا ما يكونن وي دنقاصنا هزب سلا زلوا ما يكونن اتزجار ماكم اتهم افريقاويان مسؤون كوينهم نتنا افريقيا ربحه انصارو دسرعو ازيوم بزحسل زخونو كاب متن لعل تحزن كن it is what it is this is the fact اسكا بريزنت ستايل نير بزعبا زين اسمع أو 2021 2022 2023
ዝተኻየዱ ተሓሳሳዊ ንባባት ትሕዝቶ ስነ ሓሳብ ዓብሊ ልገብድ ምስ ናይ ባህራቱ ስትራቴጂታትን ውጥናትን ስልትታትን ንምብራእ ዝዓለመ እዩ ነይሩ ሕጂ ኣብ 2024 ከ እንታይ ይመስል ቅድሚ 30 ዓመታት ዝተኣወጀ ኩናት ድረታ ንሩስያ ቅድም ዝሰርሐ ብውዕዉዕ ፕሮፓጋንዳታት ዕለታዊ tema ኮይኑ ዘሎ ጉዳይ እዩ ዝተረመሰ ናቶን ኤውሮጳዊ ሕብረትን ኣባዚሕካን ፅዑቅ ክንክን ጌርካን ሓይሉ ከም ዘሎ ንምምሳል ዝካየድ ቲያትሮታት ኣብ ዓዘቕቲ ተሸኺሉ ተዋጢሩ ከም ዘሎ ክሰትር ዝኽእል ኣይኮነ ኣብዚ ናይ ከንቱ ኩናት መዓልቲ ዝሓርር ዘሎ ቢልዮናት ዶላራት ናብ ትሪልዮናት የጋልብ ከም ዘሎ ከዓ ርኡይ እዩ ግዜ እናመጠጠ ዕንወት እናዘየደ ብዓለም ደረጃ ከትሎ ዝኽእል ሓደጋ ከዓ ቀሊል ኣይክኸውንን እዩ ኦኬ ሕጂ ንመለስ እታ ዝበላ ብን መንገዲ ክንርዮ ኢና መጀመርያ ኣብዚኣ ኣርእሲ እዚኣ ንመለስ ኣብዚ ዋን እዚ ናበይ ገፁ ይኸይድ ኣሎ taken at a pro-coup rally. What do you notice? These Russian flags and placards like this. The same was seen in Burkina Faso and Mali. So why are they so angry at the French? Why do they seem to love Russia? Niger, Burkina Faso and Mali are all former French colonies. France had previously put thousands of troops in the Sahel region at the request. ንፈረንሳ ጥራይ ኮኑ ንፅዕሉ ሕጂ እንታይ እዮም ክገብሩ ዝፍትኑ ኣብዚ መብዛሕትኦም ሃገራት ኣፍሪካ ዘን ምዕራብ ኣፍሪካ ዝገብርዎ ዘለዎ ኣካይዳ ፅልኢ ናይ ፈረንሳ ስለ ዘለዎም የስ ናይ ፈረንሳ ፅልኢ ንፁር ዝኾነ ኣሎ ናይ ኩሉ ኤውሮጳዊ ናይ ኣሜሪካ ፅልኢ ድማ ኣሎ ብኣፍሪካ እዚኣ ክብልዋ ይደልን እዮም ስለምንታይ ኣንፃር ረብሖም ስለ ዝኾነ መራሕቲ ናቶም ብተደጋጋሚ ዝብልዎ ዘሎ እዩ ኣፍሪካ ኣብዚ ዋን እዚ ናቶም መዝመዛ ከተሳሲ ኣይትደልን እያ ዘላ ኢትስ አ ቨሪ ፕሌን ሲምፕል ነገር ስለምንታይ ኣብ ረብሓ ናቶም ኣብ ውሽጣዊ ጥቕሚ ናይ ኣፍሪካ እናኣተዉ ይምዝምዝዋ ከም ዘለዉ ስለ ዝፈልጡ ዘለዉ እዚ ከዓ ከምዚ ሮኬት ሳይንስ ክኸውን የብሉን እቲ ኩነታት ንፁር እዩ ስለምንታይ ከምኡ ይገብሩ ኣለዉ ኣብ ኩለን ሃገራት ንሪኦ ዘለና ስለ ዝኾነ እዚ ሕጂ ነዚ ንምሽፋን ዝጥቀምሉ ዘሎ ታክቲካ እዩ African leaders to fight jihadist groups. But since the coup in Niger, anti-French sentiment has risen. The military junta accused France of creating instability and blamed them for the deteriorating security situation. France's colonial past is also a point of resentment and means many people blame Sahel, as Niger has been the presence and what depth it will be in West Africa as Washington to be involved in. So ኣብ መወዳእታ ንመለስ ናብታ ኣርስትና ስለምንታይ እየ ዘምፅኦ ዘለኹ ኣብ ኣፍሪካ ዘጋጥሞም ዘሎ ስዕረት ወይ ውድቀት ንምሽፋን ዝተፈላለየ ታክቲክ እዮም ክጥቀሙ ዝፍትኑ ዘለዉ ሓደ ካብቶም ታክቲክ ናቶም ድማ እዚ ንሕጂ ንሪኦ ዘለና ናይ ኤምባሲ ናይ ኣሜሪካ ዝገብሩ ኣብ ሃገራት ኣፍሪካ meddling in their internal affairs via the ambassador. It was the same case in Mexico. The US ambassador decided to comment on Mexico's judicial reform. This outraged the country's president. So Mexico has paused ties with the US embassy. And this is not some new phenomenon, really. American ambassadors have a history of riling up their host nations. Look at these reports from down the years. Venezuela, 2006. Syria, 2011. Ecuador, also 2011. Albania, 2021. Every single time, the US ambassador has been accused of working against the country's government. እዚ ትሪእዎ ዘለኹም ሕጂ ሊስታ ንሳቶም ዝገበርዎ እዩ ኣብ ክንደይ ግዜ ኣብ ብዙሓት ሃገራት ኣምባሳደራት ናይ ኣሜሪካ ዕቡይ ብዝኾነ ዘረባን ምትእትታውን ብምርኣይ ምስተን ሃገራት ዘለዎን እቲ ሊስታ ነዊሕ እዩ እዚ ኸማን እዚኣቶም ናይ ምዕራባዊ ዓለም ፕሮፓጋንዳ ዝገብሩ ግን ካብኡ ናብኡ ረብሓ ህንዲ ንባዕሎም እዞም ኩሎም ሚድያ በዓል እዚኣ ትሪእዋ ዘለኹም ናይ ኣሜሪካ ኣጣቃዕቲ እዮም ነይሮም ሎሚ ግን ንህንዲ ንባዕላ ክትሃርማ ጀሚራ ስለ ዘላ ስጋት ተሰሚዕዎም ቃና ክቕይሩ ጀሚሮም ኣለዉ እምበር እቲ ኩነታት ኣሜሪካ ንብዙሓት ሃገራት ዕልዋ ንምግባር ተጠቀመትሉ ኤምባሲ ናይ ኣሜሪካ ቀዳማይ ስራሕናቱ ንልምዓትን ንሽርክነትን ዘይኮነ ነቲ ኣጀንዳ ናይ ኣሜሪካ እቶም ኮርፖሬሽንስ ናይ ኣሜሪካ ንኽምዝምዛኻ ንዓን ንኸገልግል ዝገብርዎ ዘለዉ ኩነታት ምዃኑ ሕጂ ናብ ጥዕና ዝኸደ ሓበሬታ ክበኩም እየ ቅድሚናዎም ካድና ግን መጀመርያ ኣብ ኤሮጳ ፅቡቅ ጌርና ነዚ ክንሰምዖ people speak French in Senegal, apart from their own languages, Wolof and so on, which is a common language, but still divided up. Why? Because there's a river that went through what was then to Thomas Sankara, 1987. Any African leader that tried to stand up, build the sovereignty of their country, they could be assassinated. All that was okay. That's interesting. And suddenly, out of almost nowhere, 20 years ago, great concern was shown by the United States, Western media about what was happening in Africa. So, እንታይ እዩ እቲ ዘሎ ኩነታት ፅቡቅ ገይሩ ክሳብ ዘይተረዳእና እቲ ሕብረተሰብና ብዓብዩ ኣፍሪካ ግን ኣፍሪካ ንኩሉ ክፀልዖ ዓቕሚ የብልናን ሓካሓሽ
ኣብና ሃይ ሃገርና ናይ ህዝብና ጥራይ ከተኩር ዘላነ ምክንያቱ ጽቡቕ እንዲ ንኩሉ ኣፍሪካ ከተብል ትኽእል ግን መጀመርያ በትናትካ ኢኻ ክትጅምር ዘለካ ቲንክ ሎጂካሊ በታ ገዛኻ ኢኻ ክትጅምር ዘለካ ኣብ ገዛና ኢና ክንሰርሕ ዘለና ካብ ገዛና ግን ካብ ናይ ካልኦት ኬጋ ክንመሃር ኣለና ካብ ናይ ካልኦት ውጥቀት ኣብ ናይ ካልኦት ፀገማት ክንመሃር ክንክእል ኣለና እዚ ትምህርቲ እዚ ድማ ንዓና ክጠቕመና ዝኽእል ስለዚ ኤምባሲ ናይ ኤውሮፓ ይኹን ኤምባሲ ናይ ኣሜሪካ መብዛሕትኡ ግዜ ረብሓ ናይ ሃገሩ ንኸሳልጥ እዩ ዝመፅእ ፀገም እውን የብሉን ኤምባሲ ናይ ቻይና እውን ረብሓ ናይ ሃገሩ ከሳልጥ እዩ ዝመፅእ ናይ ራሽያ እውን ከምኡ ናይ ስዑድ ዓረብ እውን ከምኡ እቲ ፍልልይ ኣበይ ዘሎ ቻይና ረብሓ ናታ ከተሳልጥ ከላ ምሳኻ ኣብ ልኡላውነትካ ኣብ ናፅነትካ ኢዳከያ ተወትያ ስለዚ ንቢዝነስ ድያ ንካልእ ሽርክነት ብትክክለኛ መንገዲ ምስቲ መንግስቲ ደኒናያ ክትከይ ዘለዎ ልኡላውነት ናይቲ ሃገር ኣኽቢርካ ክትከይ ዘለካ ኣሜሪካ ግን ነቲ ልኡላዊ መርሕነት ናይቲ ሃገር ኣቋናፂባ ንዕዑ እቲ ህዝቢ ዝያዳ ንኣሜሪካ ከም ዝኣምን ልዕሊ እቲ መንግስቲ ናቱ ጌርያ ክሰርሕ ትፍትን ዳትስ ዋይ ድማ ምርጫ ናይ ኣፍሪካ ኣሜሪካ እንተዘይተቐቢላቶ ቅቡል ምርጫ ከም ዘይነበረ ክቁፀር ዝደልዩ ኤውሮጳ እንተዘይተቐቢሎም እቲ ምርጫ ትክክለኛ ምርጫ ኣይነበረን ስለምንታይ ናይ ኤውሮጳ ምርጫ ኣፍሪካውያን ኣፕሩቭ ይገብርዎ ድዮም ኩሉ እዚ ድራማ እዩ እዚ ኸንታይ ኣፍሪካውያን ንፅቡቕ ናቶም ክውስኑ ዘይክእሉ ነቲ ናቶም ነገር ባዕሎም ከመሓድሩ ዘይክእሉ ንቁጠብኦም እንተኾነ ፅቡቕ ዲ ሕማቕ ዘሎ ናይ ኣሜሪካ ባንክታት ክሕቅኖ ከም ዘለዎ ንሱ ፅቡቕ ተይልዎ ጥራይ ፅቡቕ ምዃኑ ንሱ ሕማቕ ተይልዎ ሕማቕ መርሕነት ናቶም ትክክል ድዩ ሕማቕ ናይ ኣሜሪካ ፖለቲከኛታትን ናይ ኣሜሪካ ሚድያን ፅቡቕ እዩ እንተይልዎ ጥራይ ፅባቕ ንኣሜሪካ ዘይጠቅም ተኮይኑ ድማ ሕማቕ እዩ ሰይጣናዊ እዩ ብምባል ድማ ነቲ ፅልዋ ናይቲ ሃገር ክፀልዎ እዮም ዝፍትኑ አንፎርቹኔትሊ ነፍሲ ወከፍ ሕጂ ንኣብነት ብዛዕባ ኤርትራ ሕማቕ ምዃኑ ክገልፁ ተኮይኖም ወይ እውን ብዛዕባ ናይ ስዑድያ ይዛረቡን እዮም and this is very very fascinating ንዓይ ማለት እዩ ኣብ ስዑድያ ዘሎ መንግስቲ ንከባቢ 70 ዓመት ኣነ ካብ 50ታት ጀሚሩ ክሳብ ሕጂ ሓደ ንጉሳዊ ዓለይቲ ዘመሓድር ዘሎ ዲሞክራሲ የለ ፍትሒ የለ ማዕርነት የለ ገለ የለ ብዛዕባ ስዑድያ ክፅሕፉ ሰሚዕኩሞም ትፈልጡ they never say a word for some reason ኣብ ኤርትራ ግን ከም ድሌቶም ንክዛረቡ መሰል ኣለዎ ተርጀሙን ኣለዎ ብዛዕባ ኢማራት ክዛረቡ ይክእሉን እዮም መሰል ናይ ሰብ ይረጋገፅ ኣሎ የለን ንኢማራት ክዛረቡ ኣይደልን እዮም ንኩዌት ክዛረቡ ኣይደልን እዮም ንቀጠር ክዛረቡ ኣይደልን እዮም ንዑማን ክዛረቡ ኣይደልን እዮም ስለምንታይ ነዳዲ ስለ ዘሎ ሃብታማ ስለ ዝኾኑ ኣፍሪቃዊ እንድሕር ኮንካ ግን ዝገበርካ እንተገበርካ ኣንፃሮም why is this hypocrisy ስለምንታይ ንካልኦት ሃገራት ኣቑፋ ኣሜሪካ ንስዑድያ ኩሉ ግዜ ፍግም እናበለትላ ትነብር ከም ድሌቶም መርሕነት ዲሞክራሲ ምርጫ ባይቶ ገለመለ ዝበሃል የለን ኣብ ስዑድያ ስለምንታይ ነዞም ጎረባብትና ፍሉይ ክብሪ ሂብዎም ጅቡቲ ንኣብነት ኣብ ጥቃና ዘላ ብዛዕባ ጅቡቲ ይፅሕፉን እዮም ሕማቕ ብዛዕባ ጅቡቲ ይዛረቡን እዮም እገዳ የውርዱላን እዮም ኣብ ኤርትራ ክኾን ከሎ it's always a special case ኩሉ ግዜ ሓንጎልና ክንከፍት ኣለና it's always ኤርትራ ንረብሓ ኣሜሪካ ኣይተገልግልን ኣላ ስለ ዝኾነ እምበር ናይ ኤርትራ ፍሉይነት ናይ ህዝቢ ኤርትራ ዲሞክራሲ ፍሉይ ልዕሊ ስዑድያውያን ስለ ዝግብኦ ኢሎም ኣይኮኑን it's always about interest እቲ ኢንትረስት ግን ብዋጋ ናይቲ ሃገር ስለ ዝኾን ዘሎ ኢና ንፀሎ ዘለና እምበር ኣሜሪካ ንረብሓ ናታ ክሰርሕ ፀገም የብሉን ኣብ እንግሊዝ ንረብሓ ናታ ክሰርሕ ፀገም ዝበሃል የብሉን ግን ብዋጋ ናይቲ ሃገርካ ክኸውን ከሎ ግን ኩሉ ግዜ ሓደጋ ይስማዓካ ማለት Мали как одного из ключевых партнеров в регионе, их отношения на качественно новый уровень. It is basically That is not only right how they deal with us and the Chinese to now do what they are doing. And West Africa is also playing a role in the Russia-Ukraine war. Mali and Niger have cut diplomatic ties with Ukraine. This was after a military official there made comments suggesting Kyiv had played a role in the loss. So በተኮይኑ በቲ እቲ ኩነታት ንሳቶም ናበይ ክጥም ዝወዮም ዝፍትኑ ዘለው ሕጂ ሓንቲ ናብ ኤውሮፓ ክመልሰኩም እየ ቅድሚ ናይ ኣሜሪካ ብዕምቋት ምርኣይና ሓንቲ ኣገዳሲት ናይ ኤውሮፓ ንባዕሎም ናበይ ገጾም ይኸዱ ኣለዉ ንክንፈልጥ ክትሕግዘና ትኽእል እያ ለስን ኣብዚ እዚ ኣብ ጀርመን እዩ Höcke has been surrounded by controversy in Germany for several years. He's one of the country's most radical politicians. He is so radical that he could be branded as a fascist. This was decided by a German court in 2019. Calling him a fascist is supported by the facts, the court said. Höcke is critical of the German politics of remembrance, including the Holocaust and the National Socialist. እዚ ትሪእዎ ዘለኹም ኣብ ጀርመን ሓደ ፓርቲ AFD ዝበሃል ኣለዎ ኣልተርናቲቭ ፎር ዶይችላንድ ዝበሃል እዚ ፓርቲ እዚ እቲ ሜይንስትሪም ሚድያ ከም ዶቸ ቬለ ዚ ዓይነቱ እንታይ ዝብሎ ዘሎ ሂትለር ከም ብሓድሽ ትንስእ ከም ዘሎ እዮም ዛረቡ ዘለዉ የማናይ ክንፊ ሂትለር ብኸመይ መፅኡ ቅድሚ ሕጂ ነጊረኩም ነይረ ሂትለር ክትንስእ ከሎ ጀርመን ኣብ ሕማቕ ቁጠባዊ ኩነታት ከላ ይመፅኡ እዚ የማናይ ክንፊ ዝትንስኣሉ ዘሎ እውን ጀርመን ኣብ ሓደጋ ወዲቓ ስለ ዘላ ጀርመን ስለምንታይ ከምዚ ኮይና ብዝብል ምክንያት ሓድሽ ቨርሽን ናይ ሂትለር ክትንስእ ከም ዝኽእል እዮም ዝነግሩ ዘለዉ ክኸውን ይኽእል ዶ ኣብሶሉትሊ የስ ኢትስ አ ፖሲቢሊቲ ጀርመን ብኩሉ መንገዲ ርምስቲ ሃገር ምዃና ጀርመናውያን ክወሓጠሎም ኣይክእልኒ
እታውን ኮነ ዘን ዝሓለፋ 40 ዓመታት ድሕሪ ውድቀት ናይ ጀርመን እንታይ ኢሎም እዮም ዝኣምኑ ነይሮም ንሓን ብወታደራዊ ሓይሊ ድኹማት ኢና ብቁጠባ ግን ሓያላት ኢና ዘታ ናይ ቁጠባ ሓይሊ ስለ ዝነበረቶም ነቲ ናይ ወታደራዊ ሸለል ኢሎም ነይሮም ሎሚ ግን ብቁጠባ ይወድቁ ኣለዉ ብወታደራዊ ድማ ዓቕሚ የብሎም እዚ ድማ ምስቲ ኢጎ ምስቲ ኣንነት ናይ ጀርመን ዝኸይድ ኣይኮነን ንሕና ቀዳሞት ኢና ንሕና ዝበለፅና ኢና ዝብል ኣብ ሓንጎሎም ዝተወቀጠ ኣለዎ እዚ ከዓ ኣብ ጀርመን ዝነብሩ ይፈልጥዎ እዮም ልዕሊ ጀርመናዊ እንድሕር ኮንካ ክዋሓጠሎም ኣይክእልኒ ኣብ ስፖርት ከምኡ ኣብ ካልእ ከምኡ እዚ ሜንታሊቲ እዚ ሕጂ ከም ፖለቲካዊ ሓይሊ ኮይኑ ይመፅእ ኣሎ ኣብ ዝዓበየ ክፋል ናይ ጀርመን ድማ ዕውት እናኾነ ይመፅእ ኣሎ እቲ ህዝቢ ይስዕበ ኣሎ ኣብ መወዳእታ ናበይ ገፁ ክኸይድ ይኽእል ባዕላቶም እዮም ዝብሉ ዘሎ ናብ ሓድሽ ሂትለር ይዛረብ ዘሎ This stupid policy still weighs us down today. We need to do a 180-degree turn on the politics of remembrance. To portray National Socialism as something positive? It is striking that Björn Höcke himself repeatedly refers to National Socialism and its racist and anti-Semitic ideology. For example, እንታይ ክብለኩም ደልየ ዘለኹ ኣብዚ ቻነል ክንደይ ግዜ ሪፖርት ገይረልኩም ኣለኹም ኣብ ዓዲ እንግሊዝ ፀገም ከም ዘሎ የማናይ ክንፊ እቲ ህዝቢ ስደተኛታት በሊዖምና ብምባል ንዝኾነ ዘጋጠመ ፀገም ነቲ ቁጠባዊ ዓዘቕቲ ኣትዮሞ ዘለው ስደተኛታት እዮም ከምኡ ገይሮምና ብምባል ሕርቃኖምን ፅልኦምን ናብ ስደተኛታት ከውፅዎ ይፍትን ኣለዉ ኣብ ኣሜሪካ ብከፊሉ ዝረአ ዘሎ ቦታ እዚ ዝረአ ዘሎ ተንደንሲ ወይ ከዓ ተርእዮ እዩ ኣብ ኤሮፓ ጣልያን ክመፅእ ከሎ ኣብ ፈረንሳ ንሪኦ ዘለና ኩሉ ስደተኛ ከም ዝገብረና ዘሎ እቲ ሕርቃን ናይቲ ፍሽለት ናይ ቁጠባናቶም ናብ መን ከፀግዕዎ ይፍትን ኣለዉ ናብቲ ስደተኛታት ናብቶም ዘይሕጋውያን ስደተኛታት እዮም ዝብሉ ዋላ ምስ ኩሉ ስደተኛ ግን ብሓደ ዓይኒ እዮም ዝርእይዎ እዚ ኩሉ ናበይ ክኸይድ ይኽእል ክንጥንቃቅ ክንክእል ኣለና እዚ ኣብ መወዳእታ ከም ስደተኛ እቲ ሂወት ቀሊል ክኸውን ከም ዘይኮነ ካብ ብሕጂ ኣርሒቕካ ምሕሳብ ኣዕሚቕካ ምሕሳብ ልዑል ኣገዳስነት ክህልዎ እዩ ሓንቲ ካብዚ ናይ ፖለቲካ ውፅእ ኢለ ክበኩም ዘሊ ዘለኹ ካብ ኣፍሪካ ዝመፀት ሓበሬታ ክልተን ከማን ሰንዝያን ስምዕወን shows that Africa gets fake or substandard medicine and it is directly connected to thousands of deaths in Africa. According to reports, a fifth of medicine in Africa could be substandard or fake, according to a major research project raising the alarm over a problem that could be contributing to the death of countless patients. Researchers from Bahar Dar University in Ethiopia analyzed 27 studies. ሓደ መፅናዕቲ ካብ ኢትዮጵያ ዝመንጨወ ካብ ባህር ዳር ዝበሃል ዩኒቨርሲቲ ዝመንጨወ ሓደ ሕምሲት ሓደ ብሳ ሓሙሽተ መድሓኒት ናብ ኣፍሪካ ዝኣቱ ወይ ፈይክ እዩ ወይ ዝወደቀ ወይ ካብቲ ትክክለኛ መጠን ክኾነ ዝግብኦ ዝጎደለ ብቅዓቱ ሕማቅ ወይ ድማ ፈይክ መድሓኒት ትክክለኛ መድሓኒት ዘይኮነ ኣብ ዕዳጋታት ናይ ኣፍሪካ ይሽየጥ ከም ዘሎ ናይ ብሓቂ ዝሕዝን ኩነታት ኢና ንርኢ ዘለና እዚ ሓደ ካብቲ ክንግምቶ ንኽእል እዩ ናብ ኣፍሪካ ዝኸይድ ንብረት ንመክሰብ ተባሂሉ ትክክለኛ ቁፅፅር ዘይብሉ እቶም ንዑ ክቋፀሩ ዝኽእሉ ሓይልታት ድማ ብብልሽውና እናሓዝዎም ሓደው እቶም ካምፓኒታት ንዑ ዝእቱ ዋላ ናይ ኣፍሪካ እውን እንትኾኑ ንረብሓ ናቶም ኢሎም ንህዝቢ ናይ ህዝቢ ጥዕና ናይ ህዝቢ እንታሽሙ ከይተገደሱ ንናቶም ሃብቲ ጥራይ ክሰርሑ ይኽእሉ ካልኣይ ድማ እቶም ንዑ ዘፍርዩ ካብ ካልኦት ሃገራት እውን ነቲ ኩነታት ናይ ኣፍሪካ መዝሚዞም ነቲ ክቋፀር ዝኽእል ኣካል ናይ መንግስቲ ብብልሽውና ገንዘብ ቦናስ ሂቦም ብቅዓቱ ዝወደቀ ክኸውን ይኽእል መጠኑ ዘይሓለወ ክኸውን ይኽእል ወይ እውን ትክክለኛ መድሃኒት ዘይኮነ ናብ ኣፍሪካ ከም ዝኣቱ ሓደ መፅናዕቲ ኣረጋጊፁ ኣሎ ሕብረት ኣፍሪካዊ ብዛዕባ መግለፂ ይብ ነይሩ እቲ ውድብ ጥዕና ዓለም ወርልድ ሄልት ኦርጋናይዜሽን ወላ ሓንቲ ብዛዕባ እዚ ዝበሎ የለን ወይ እውን ነዚ መዓት ገንዘብ ኣለዎ ግን ናብ ኣፍሪካ ዘተኮረ ሜጀርስ ክገብር ኣይንሪኦን ኢና በቲ ኮይኑ በቲ እዚ እውን ሓደ ካብቲ ክንጥንቀቐሉ ዘለና ኢና ኣይ ዶንት ቲንክ ኤርትራ ንከምዚ ከፍቅድ ዝኽእል ግን ኤርትራ ምናልባት ሕፅረት ናይ ሰብ ስለ ዘለዋ ወይ እውን ሕፅረት ናይ ኪላታት ክህልዋ ስለ ዝኽእል ብጌጋ ክኣቱ ዝኽእል ነገራት ክህሉ ከም ዝኽእል መረዳእታ ኣለኒ ግን መንግስቲ ኤርትራ መብዛሕትኡ ግዜ ብዝተኻለ መጠን ነቲ ክመፅእ ዝኽእል ንኩሉ ብፅሩይ ክፈልጦ ይኽእል ክብል ኣይክእልን እየ ግን ሓንሳብ ጌጋ እንተተረኺባ መቕፃዕቲ ናይ ኤርትራ ክትስከሞ ስለዘይትኽእል መብዛሕትኡ ግዜ ነጋዶ ብኤርትራ ዘሎ ልዑል ጥንቃቐ ክገብሩ ዝኽእሉ ምዃኖም ይርዳእኒ ካብቶም ነጋዶ ናይ ኤርትራ ግን ዝያዳ እቶም ንዖም ዝሸጡ ትካላት ክሳዕ ክንደይ ግልፅነት ኣለዎም ክሳዕ ክንደይ ትክክለኛ ኣሰራርሓ ክህልዎም ይኽእል ልዑል ጥንቃቐ ዘድልዮ እዩ እዚ ሓደሽቲ ሕማማት ኣብ ኣፍሪካ ንሰምዖ ዘለና ብዙሕ ግዜ ድማ ካብ ዜሮ ዝተበገሰ ሕማማት ከም ዘይኮነ እዩ ዝግለፅ ዘሎ ካብ ሕማም ከይወፃና ከለና ሓንቲ ኣርስቲ ክውስኸልኩም እየ ጥንቃቐ ስለ ዘድልዮ Last story is about the future of men. The Y chromosome responsible for determining the male sex in humans is slowly disappearing due to evolutionary changes. Over millions of years, women have been the dynamic duo, the bread and butter, the yin and yang of society.
essential cogs in the grand machine of human existence. But it looks like men might just be disappearing from the equation altogether. And no, this isn't some wild dystopian sci-fi plot twist. It's all down to those little genetic building blocks called chromosomes. Let's سنتايم زبل زلو حدش مصنعتيو زرقا حدش مصنعتو وصيلو نس دما دق تبعتيو مس غزي كصنتكم زخلو وي زبل زلو زمصنعت زي صغا اب دي ان اي كنزارب كلنا دق نسيو كلته اكس اكس كروموزوم كم زلوهم دق تبعتيو دما اكس واي كروموزوم كم زلوهم وتبعتاي نكولد دما واي زبال كروموزوم اب دق تبعتيو زلو نسو نتي انقاقحو كحرم كلو نسو تي واي زبال تسعير تراي وتبعتاي كولد زخل زبل نالبتا بيولوجي وي ونابزي برودكشن زبال ريخم تخون تفلطوا نيركم تخون تخوليهم ابزو وانا زي ات واي كروموزوم زبال ناتداخمه يخيد كم زلو تنكي تستوستيرون نادخمه يخيد الله ناي دق تبعتيو زري نادخمه يخيد الله زبل بزو مساعتاتي زوت بزعبا دق تبعتيو صقم كن كزارب زغل سوسايتي يلن because I don't consider I تبعتي problem ورايل كاز دفع الحيل له patriarch خطفان له دك تبعتيو تي واي كروموزوم واي ونزي ماسكولينيتي حماقيو سيطاناوي ونزي حبرتسبنا زبدل له نخل سب ناب دك نستيو قصم كوزدوم ولا لازم عربا عالم تاني زبد سمعي يدك عبتنا سبيت بوتا كاتلو بلا بلا انا بالك زدفع زلو ولا تي كيميكالات نتقملو شامبوتات نتقملو اكايدا نتقملو نخلو نتناي وتبعتاي بحري ناتكم يخيد كم زلو ምናልባት እዚ ሕጂ ዝብልዎ ዘሎ ንእሽተይ ክፋልና ትኽብሉ ኽልያነ ብዓብዩ ግን ነቲ ተባዕታይ ወላ እቲ ዋይ ክሮሞዞም ከሎ ባዕሉ ነቲ ተባዕታይነቱ ተፀይኑ ናብ ደቂ ኣንስትዮ ክቕየሩ ከም ዝኽእሉ ዝገበርዎ ብዙሓት እዮም ግብረ ሰዶማውነት ኣብሎ ካብኡ ወፃኢ ድማ ደቂ ተባዕትዮ ነይሮም ነቲ ደቂ ተባዕትዮ ገዲፎም ናብ ደቂ ኣንስትዮ ዝኸዱ ዘለዉ ኣዝዮም ብዙሓት እዮም ስለምንታይ እዚ እውን ከም ሓደ ሞደርን ካልቸር ተባሂሉ ስለተወሰደ እዚ ኩሉ ሕማም ከይመፀና ካብ ሕጂ ከምቲ ኣምላኽ زجرم كفال أملاك مجمرة وتبعتاي فتيرو كابت مثلا قالنا تدمج على سيد فتيرين أنا ولدلنا ده أوريجينال زخوانة سبعة فيها تجربة نبكال جس كان مخاز جبرزلو كنت إنك قالوا خمسة لنا ترى هجي نبتي كأن أقدر السناتي أكسجري بفلان نبزوبانا جسنا نامس أخو خمسة نامس أخو خيدي كمنا مخادنا زيادة رئيسنا. Failed to impose its agenda on China. That is the summary of America's national security advisor, the trip to Beijing, after China refused to put Kiev's interests first in the Ukraine conflict. We had the opportunity to exchange views on the war against Ukraine over the course of the last 3 days. We didn't reach any particular plan. China and America خيدا national security advisor ناي تهجر مخاري ناي president مخاري ناي هجراود إحنا مخاري جيك سيلفان زبال كيدنيرو ولا حنت فرق في الرأي كالن راي كلت يوم جن كزرار أبو خمسة لهم بفلا يابتن خلت يوم ربحة تنكف زغل حنت كعب تحبت هالجندا China مسراشة زلوا زمدنا أنا مفتاح دينيرو ولا حنت فرق خمسة ترغبن بو منصر كرر خلوا زخانة agreement خجبر خمسة كألو إذا نجرزلوا سلزي this is one thing that زفتنوا زلوا أمريكا diplomatic اللي مس China الراشة من الصار أي سرحن غلطل أبزوبانا نملس انتهى قاتيمو. A crude oil tanker recently attacked by Yemen's Houthis is leaking oil, but the barrels of crude oil on board remain intact. That's according to Pentagon spokesperson Sabrina Singh on Thursday. The tanker is carrying 1 million barrels of crude oil. Those barrels remain intact right now. The vessel itself is leaking some oil from where it was hit. There is still a fire going on. زيادة ربازيا بتعمى قداسيتها. انتهت بالدلان. اتعمركب كم استهرمت كم يجرون كم زهرموا حوتي already فيديو زرقيهم علو. نسدما بناتهم كوماندو يوم قلمت يوم عبت مركب ديبهم أبتا مركب ديبهم بومباتات أوريدهم نت بومباتات بكبرحو كتكوس كم زغل كم زقبروا. سلزي بتا مركب كم تكاسل كم زقبروا جين التانكر كسب حجي أي نخلنا له التندادي دما كسب حجي يفسس يلن زي أبي good news يو التندادي يفسس يلن يجي بهالزلو سلامتاي إذا مركب زي كم حجي نجير كونير أب كبابنا يرترا بحرنا يرترا يزلا أبتي international بحرية يزلا جن نبي يرترا صغار بيت بوتا لازم يرترا حدا جايزي زغل يزبي يرترا ما سرايتنا يرترا زكلا غلو بحري بسنك 5 عينات كونتات كبالا شغلو ناي بحكي زحزناك سلازي እዚ ኩነታት እዚ ከም ዝሕጂ ዝገልጽዎ ዘሎ እቲ ተመርከብ ነቲ ነዳዲ ተስልኾ ከም ዘየላን ተነዳዲ ይፈስስ ከም ዘየሎን ዝገልጽ ሓበሬታ ወፂሎ እዚ ጉድ ኒውስ እዩ
بزعبات ناي مركب جن ناب إسرائيل تخيل كم زنبرة زجلس حبريتا بتدقاقامي إن أنا سري متسألو تزحوق سناقر ناي إسرائيل دينا قال يكون إن كم إيرترا وكريو خلقو زين دادزي أبي إيرترا أبحرناتنا فسس أيدلن يعني أبكال بحرك فسس وندادي تيلن يقا بكلانا على الناس لزهاسي ذلك كاب كل جن أبحرنا إيرترا بزي إدنا بزي قرنا حدقا كوردون هزبنا أين دلنا territory-ناتنا دما حدقا كوردو أين دلنا. Multiple fires still burning on the ship itself. The Houthis also released a video Thursday said to show storming and burning of the Greek-flagged tanker Sunyon in the Red Sea. The vessel has been on fire since August 23rd. Reuters was not able to independently verify the date or location the video was filmed, but the tanker's visuals are consistent with Reuters' corroborating reports. On Wednesday, the Iran-aligned militants said they would allow salvage crews to tow the ship to safety. So ta na taqasalat kala abza video landia kanam tsalkum ay nakhilina na channelna tsagam slad fatra lamber ta markab kamay geron kam zaharamwa zigalit habrita video minalbat nay huti latest attack on a tanker galant yarelkum ab youtube كتري وانت دلي غنبر حبريتا زيو بفلوي كتقاصل زلا مركب كتري تدلي غن اتس ستيل افيلبل اب كلا كلا باع رويترز كلا ملاب تبع بيت شانلز او ريدو ملو ابو كتري وات خليهم جو ازي حوسي جود نيوز كنبلا نخلنا عنا نيرترا اب زي ادنا اب زي غرنا ازي كنتات زي نيرترا اب عبي صقم كتوا ايدلني انا هوب كابز نغر زدما كم تنبلو زلنا بعبيو كندحن تسفا نغبر مالتي اجي نابزو بانا كمصينا بعبيو دما امونغو سوماليان ኢትዮጵያን ዝግበር ዘሎ ዓቢ መናወራ ክንርኢና ዝኻ ናበይ ገጹ ክኸይድ ይኽእል ክንርዮ ክንፍትና በዚያ ንጀምር እስከ So today's story is that Egypt has sent hundreds of weapons, arms to Somalia following a security deal that they signed recently. Now, I want to basically quickly go through what they did sign recently. They agreed that Egypt will position 10,000. So ኢትዮጵያ ናይ ብሓቂ ዓብ ሽግር ፈጢራ ኣላ ተፈጢርዋ ኣሎ እዚ ሽግር እዚ ድማ ዳርጋ ንነዊሕ እዋን ብማዕዶ ማዕዶ ዝዘራረብሉ ዝነበሩ ሕጂ ናብ ሲሪየስ ዝኾነ ኩናት ከምርሑ ከም ዝኽእሉ ዘርኢ ኩነታት እውን ንርኢ ኣለና ስለምንታይ ነዚ ንሪኦ ኣለና ኣቐዲምና እንታይ ንርኢ ነርና ኣሜሪካ ኣብ ብዙሕ ነገራት ወዲቓ ከም ዘላ እዚአን ክልቲአን ሃገራት ድማ ምስ ኣሜሪካ ፅቡቕ ዝምድና ኣለዎ ካብ ናብ ግብፂ ዓብ ዝምድና ኣለዋ እዚ ዓመት እዚ ጥራይ ኣብዚ 24 ጥራይ እቲ ናይ ኣሜሪካ ሚኒስትር ጉዳያት ወፃኢ ሓደ 8 ግዜ ናብ ግብፂ መፅኡ ኣሎ ኤቭሪ ዲፕሎማት ናይ ዓለም ድማ ንግብፂ ዝመፅእ ብሰንኪ ናይ እስራኤል ዘሎ ኩነታት ማለት እዩ ያ ኢትዮጵያውያን እንታይ እዮም ዝሓስቡ ዘለዉ ኣብዚ ስምዕዎም እስራኤል ክትከላኸለሎም እዮም ዝሓስቡ ዘለዉ እስራኤል ንባዕላ ኣብ ግብፂ እያ ትልምን ዘላ ነቲ ፀጥታ ናታ ንኽትሕግዛ ረይዎም ኣብዚ ቶም ኢትዮጵያውያን ኣንፃር ኤርትራ ዝብልዎ ዘለኹ ከስማዓኩም እየ ሕስድና ናቶም ግብፂ ከምዚ እናገበረቶም ከላ ናበይ ሕስድና ናቶም ናብ ኤርትራ እዩ ኣብዚ ስምዕዎም ሕጂ عنصر الزمن من يملك الضغط على اثيوبيا እንግዲህ ዋናው ዛሬ በተለይ ለነወይበት ያሰብናት ነጥብ እቺ ናት ምንድነው የሚለው ማን ነው ኢትዮጵያ ላይ በትክክል ጫና ማሳደር የሚችለው በጣም ደስ የሚለው ነገር እኛ ከዚህ በፊት አንሰማቸውም እንጂ ይሄንን በአረብኛ ሁሌ ይሉት ነበር አሁን ነው እኛም ነቅተን እቺን 4-5 አመት ውይይታዎቻቸውን በሙሉ ማምጣት መስማት የጀመርነው እና ምንድነው የሚለው ማን ነው ግን ኢትዮጵያ ላይ ጫና ማድረስ የሚችለው በትክክል ይላል ሰንታይ ዝብል ዘሎ እዚ ሕጂ እቲ ኢትዮጵያ ሲ ግብፃውያን ናሕተደም ክዘራረቡ ከለው እዮም ንኢትዮጵያ ዝያዳ ፅልዋ ክገብረላ ዝኽእል መን እዩ ኣይናይ ሓይሊ ኣይናይ ሃገር እዩ ወይ እንታይ ዓይነት ዲፕሎማስያዊ ወይ ካልእ ፀቕጢ ክገብረላ ዝኽእል መን እዩ ናበይ ተተኮርካ ሓይሽ ንዝብል ሕቶ ክምልሱ ከለዉ ስምዕዎም ንሳቶም ቶም ኢትዮጵያውያን ዝዛረብዎ ዘለዉ ስምዕዎም اسرائيل الصين ለምሳሌ እስራኤል ናት ወይስ ቻይና ናት اسرائيل بالدرجه الاولى اسرائيل በአንደኛ ደረጃ ይላል ሰውየው ኢትዮጵያ ላይ ጫና ማሳደር የምትችለው እስራኤል ናት ይላል እዚህ ጋር እንቁምና ሰውየው የሚጨምረው ነገር ካለ መጀመሪያ እንስማው لان هي حاميه السد والمدافعه عنه ምክንያቱም ይላል እስራኤል የኢትዮጵያ ህዳሴ ግድብን የምትጠብቀው እሷ ናት የምትከላከልላት እሷ ናት መሳሪያ አስቀምጣ ምናምን ስለዚህ ይህንን ነገር ጫና አሳድሮ አንድ ነገር ላይ ለማድረስ ከተፈለገ እስራኤልን መያዝ ነው እዚ ሕጂ ብጣዕሚ ተሐጉሲ ተዛረብ ዘሎ ብጣዕሚ በቃ ኤክሳይትድ ኮይኑ ስለምንታይ ተሐጉሲ ለስከ እንታይ ዝብልፀን እዩ መዲኑ ኢትዮጵያ ዝያዳ ፀቕጢ ክገብረላ ዝኽእል ንዝብል ኣርስቲ እስራኤል እያ ይብላ ኣሎ ስለምንታይ ነቲ ዲጋ ነቲ ገይሮሞ ዘለዉ ናይ ጌርድ ዝበሃል እቲ ሪናይሰንስ ዳም ወይ እውን እቲ ግድብ ዝብልዎ ዘለዉ
ንዑ መን እያ ትሕልዎ ይብላ ኣሎ እስራኤል ሕጂ ስትሓጒሱ ኣሎ እስራኤል ስለ ትሕልወሉ ዘላቦ ክሳዕ ክንደይ ኣብ ናይ ካልኦት ሓይልታት ናይ ምፅጋዕ ወልፊ ከም ዘለዎም በዚኻ ትፈልጥ ብጣዕሚ ኤክሳይትድ ኮይኑ እዩ እስራኤል እያ ክትከላኸለልና እስራኤል ስለ ትከላኸለሉ ትወደብ እስራኤል ንባዕላ ንግብፂ ትልምን ከም ዘላ ግን ኣይፈልጥን እዩ ስለምንታይ ግብፂ እስራኤል ብኩሉ መንገዲ ፀላእት ኣለዋ ብኩሉ መንገዲ ኣብ ዝዋን እዚ ሽግር ኣጋጢሞ ኣሎ ነቲ ኩነታት እቲ ኢራን ከተጠቅዕ ከላ ግብፂ ክትሕግዘኒ ኣለዋ ትብላ ኣላ ነቶም ናብ ጋዛ ዘለው ህዝቢ በጃኹም ገሊዮም ንግብፂ ውሰዱለይ ትብሎም ኣላ ስለዚ ግብፂ ሄቪ ሌቨሬጅ ዓብ ሌቨሬጅ ወይዋ ፀቕጢ ኣለዋ ኣብ ልዕሊ እስራኤል ከተእምና ወይ እውን ከተስምዓ ትኽእል እያ ሕጂ ክብል ከለኹ ንኢትዮጵያ እስራኤል ካብ ኢትዮጵያ እንታይ ትረብሕ እስከ ንበል what is the benefit ኢትዮጵያ ስን እስራኤል እንታይ ተርብሓ ሓደ ዓብ ዕዳጋ እዩ ዓብ ህዝቢ ስለ ዝኾነ ንግዲ ክትነግድ ትኽእል እያ ኣቑሑታ ክሸይጥ ትኽእል እያ ዝኾነ ነገራታ ክሸይጥ ትኽእል እያ ሜባ ኣፅዋር እውን ክሸይጥ ትኽእል እያ ክትብል ትኽእል እያ ፋይን ንግዲ ኣሎ ግብፂ ከይገዝእ እንዲ ኣፅዋር ኣይደኖ ግብፂ ዓቢ ብቁጠባዊ ዓቕሚ ክትሪኦ ከለኻ እቲ ዘረባ ናቶም ግን ኣብ ነፍሶም ዘይምትእምማን መን ክሕግዘና ይኽእል ጥራይ ዘዛረቦም ዘሎ ሓደ ሕጂ እዚ ግብፅን ኢትዮጵያን ንሓድሕዶም ዝገብርዎ ዘሎ ምትፍናን ክንብሎ ንኽእል ኢና ኣብ ንባዕሉ ዝገብሮ ዘሎ ፈኸራ ድማ ነዚ ቪድዮ ቀደም ኢልዎ ግን ሕጂ ቀፃሊ ነዚኦም ሼር ዝገብሩ ዘለው ካብ ምሕር ዝስምዖም ዘሎ ፍሪ ዝስምዖ ሕጂ ሀገር እኛን በኃይል ወሩ ሊያንበረክከን አይችልም ማንም ሀገር የፈጠርነው የስትራቴጂና የታክቲክ አቅም ብቻ ሳይሆን ውጊያን በውጊያ ውስጥ በችግር ውስጥ በዝናብ ውስጥ በተራራ ውስጥ ውሎ የማደርና የመቆየት አቅማችን በጣም ከፍተኛ አቅም ነው ኣቢ እንታይ ዝብል ዘሎ ብጣዕሚ ማንም ንዓና ክሕይል ዝኽእል ክሓርም ዝኽእል ከፈራርስ ዝኽእል ሓይሊ ክህሉ ይክእልኒ እዩ ንሕና ሙሉእ ብሙሉእ ዓቕሚ ኣለና ነብስና ክንከላኸል ኣብ ካልእ ግዜ ዝበሎ እውን ከምዚ እናገበሩ የምፅዎ ኣለው እዚ ከዓ ናይ እቲ ሶማልያውያን ብብዝሒ እቲ ናይ ግብፂ ሓይሊ ሸር ይገብርዎ ስለ ዘለው ዝስምዖም ዘሎ ስጋት ለጠላቶቻችን ያለኝ መልእክት ኢትዮጵያን አትንኩ ኢትዮጵያን አትሞክሩ ጥቁር አንበሳ ማሸነፍ እንጂ መሸነፍ አያውቅም ጥቁር አንበሳ አይጀምርም ከጀመረ ከመጨረስ አይገታም አይቆምም ሰላምን ማጽናት እንፈልጋለን ደፍሮ የሚሞክረን ካለ ግን ግብአተ መሬቱን እና እንታይ ዝብል ዘሎ ኣቢ ኮምፕሊትሊ ኣብ ናይ ፈኸራ ዓለማት እዮም ኣለው እንጂ ንሕና እንተኽኢልኩም ነዝናትና ሓይሊ ኣይትተንክፉ እንተተንኪፍኩም ግን ጥፍኣትኩም ከነቀላጥፈልኩም ኢና እዚ ከዓ ተሸኒፍናን ተሳዒርናን ስለ ዘይንፈልጥ ብዙሕ ነገር ክንገብር ንኽእል ዓቕሚ ኣለና ዝብል ዘሎ እቲ ግብፂ ትገብሮ ዘላ ሕጂ ተመለሱ ኣብዚያ ንርአዮ ብኩሉ ከተሓዘልኩም ክፍትን የሽዑ 10,000 so huge number of troops 10,000 troops on the border between Somalia and Ethiopia 10,000 so Egypt is going basically to construct so እንታይ 10,000 troops ኣበዮም ዞም 10,000 ሰራዊት ናይ ግብፂ ኮፍ ክብሉ ዝበሃል ዘሎ እዚ ተዘገርም ዘሎ እዩ ኣብ ዶብ ናይ ሶማልያን ናይ ኢትዮጵያን እዮም ኮፍ ክፍሉ ዞም ሰራዊት ዝበሃሉ ዘሎ 10,000 ብዙሕ ሰራዊት እዩ እሞ ከዓ ሶፊስቲኬትድ ኣፅዋር ዝሓዘ እዩ ኣሚን ናይ ግብፂ ኣሜሪካ ብብዝሒ ስለትደልዮ ብዙሕ ኣፅዋራት እያ ትቦ ይገዝእ ድማ ኢቨን እተን ሌይተስት ነፈርቲ ዘለዋ ክገዝእ ዝሓስብ ዘሎ እቲ ኣልሲሲ ማለት እዩ ወታደራዊ ዓቕሚ ፀገም ዝበሃል የብሎም ኣሜሪካ ንግብፂ ፍሉይቲ ስትራቴጂካዊ ሃገር ጌራ ስለትሪያ ብዙሕ ኣፅዋራት እያ ትሸጠላ ካልእ ነገር ክትገብረልካ ይትኽእል ኣሜሪካ ኣፅዋር ክትበካ ትኽእል ንውግእ ከተዳልወካ ትኽእል ግብፂ ኣብዚ እዋን እዚ ኣብ ሶማልያ እያ ኣብ ዶብ ናይ ሶማል ሰራዊት ናታ ክትቱ ጀሚራ ኣላ ኣበ ድማ ሰራዊት ናቱ ዝበለፀ ኣፅዋራት ናቱ ዝበለ ወይ እውን ሓያል ሰራዊት ናቱ ናብ ሶማልያ ከፀገ ጀሚሩ ኣሎ ስለዚ ናይ ውግእ ኩነታት ኢና ንርኢ ዘለና and Ethiopia 10,000 so Egypt is going basically to construct a base in the territory between Somalia and Ethiopia and remember about 3 months ago there was a similar defense deal that was signed between Somalia and Turkey or Turkey as they called that country and the Turkey Navy agreed so እንታይ ኢና ንርኢ ዘለና ኢትዮጵያ ኣቢ ኣሕመድ ኢትዮጵያ ልካ ክትዛረቡን ከቢድን እዩ ኣቢ ባዕሉ ብዝፈጠሮ ፀገም ወይ እውን ዓንዳር ኣካይዳ ዓበይቲ ሓይልታት ኣብ ሶማልያ ኣትዮም ነቲ ናቶም ረብሓ ናይ ሶማልያ ጥራይ ክሰርሑ ዝኽእሉ እዮም ኢልካ ክትዛረቡና ይትኽእልና ግብፂ ንኣብነት ውድቀት ናይ ኢትዮጵያ ለይትን መዓልትን ዝደልይዎ እዩ ኢትዮጵያ ፋሕፋሕ ክትብለሎም እዮም ዝደልዩ ረብሓናቶም
ኒል ዝቋፀሮ እንተዘየለ ጥራዩ ስለምንታይ ሓንቲ ንዓታቶም ውዒላ ሓዲራ ስቃት ክትኮኖም ኮይና ትስምዖም እንታይ እያ እቲ ኒል መበገሲ ናቱ ኣበዩ ኢትዮጵያ እቲ ዝዓበየ ክፋል ናቱ ፋይን እዚ መበገሲ እዚ ኣብ ቁፅፅር ክሳብ ዘይሃለወና ህይወትና ኩሉ ግዜ ኣብ ምልክት ሕቶያ ዝብል ስትራቴጂካዊ ወሳኒ ሕቶ ኣለዎም ኤግዚስተንሻል ኮሽን ይብልዎ እዚ ኣብነት ካልኦት ሃገራት ኢትዮጵያ እንታይ እያ ትብል ኣብ ደገ ባሕሪ ወሳኒ ንዓያ ትብል ወሳኒ ግን ኣይኮነን ኢትዮጵያ ብዘይ ኣብ ደገ ባሕሪ 20 ገለን ዓመት ተቐሚጦም ኣለዉ ገንዘቦም ከፊሎም ግብፂ ግን ከምኡ ኢላ ክትነብር ኣይትኽእልን እያ እቲ ኒል ዝበሃል እንተደይሰሪዑ ንብዝበፅሒ ህዝብናቶም ጥፍኣት ክኾንሎም ይኽእል ካብ ጥንቲ ግብፂ ማለት ሂወት ናይ ግብፃውያን ኣብ ኒል ተመርኮሰ እዮም ዝብሉ እዩ ዝበሃል ስለዚ ነቲ ናሽናል ሴኪሪቲ ርግኣት ናቶም ክሕልው እንተኮይኖም እቲ ኒል ዝብገሰሉ ከባቢ ኣብኡ ፅልዋ ክህልዎም ክኽእል ኣሎ እቲ ኒል ዝብገሰሉ ከባቢ እቲ ዝዓበየ ክፋል ድማ ትብሉ ኒል እዚ ኢትዮጵያ ዘላቶ ቦታ እዩ ስለዚ ነዚ ቦታ እዚ ከመይ ጌርካ ተውሕሶ ትኽእል ኣይ ቲንክ ብሰላማዊ መንገዲ ብኩሉ ፈቲኖም እዮም ኣይሰርሓለዎምን ካብቲ ዲፕሎማቲክ ዝበሃል ዝነበረ ቦታ ድማ ወፂኦም እዮም ዲፕሎማስያዊ መንገዲ ምስ ኢትዮጵያ ኣይዋፅን ኢሎም ረጊፆም ገዲፎም እዮም ሰላም እንታይ ተሪፎም ዘሎ ብሓይሊ ኸ ከመይ ጌርካ ከተረጋግፅ ትኽእል ብኩሉ መንገዲ ንኢትዮጵያ ክትዓፅዋ ክትክእል ኣለካ ሕጂ I'm going to be speculate ክገብር ክጅምር እየ ኣብዚ ሓንቲ ሪፖርት ላስምዖ ባዕሎም ኢትዮጵያውያን ዝቐርብዋ እያ አልአረቢያ ጋዜጣ ግን ግብጽ ለምን በኢትዮጵያና ሶማሊያ ውዝግብ ውስጥ ትገባለች በሚል ርዕስ ዘለግ ያለ ትንታኔ ያስነብቧል። በጋዜጣው ላይ በቀረበው ትንታኔ ላይ አስተያየት የሰጡት የግብጽ የደህንነት ኤክስፐርት የሆኑት ሜጀር ጀነራል መሐመድ አብዱል ዋህድ ግብጽ በአፍሪካ ቀንድ ላይ እያከናወነች ያለችው የቅድመ ጥንቃቄ መሆኑን አስታውቀዋል። ይህ ስትራቴጂካዊ አካባቢ ለበርካታ የደህንነት ስጋቶች የተጋለጠ ከመሆኑ አኳያ የግብጽን ብሔራዊ ደህንነት ለማስጠበቅ እርምጃ መውሰዱ አስፈላጊ መሆኑንም አስምሮበታል። So it is very clear ከም ዝብሎ ዘሎ ግብጽ ትገብሮ ዘላ ንኻልእ ሰብ አንዳሪ ገለ መለክ ክኸውን ይኽእል ንግብጽ ግን ንዝኾነት ሃገር ዲስካስ ክትገብር ከላ ናተይ ኤግዚስተንስ ናተይ ህላዌ ናተይ ቀጻልነት ከም ሃገር ኣብዚ ጉዳይ እዚ ዝምርኮስ እዩ ግብጽ ዝፈልጥዋ ድማ ይፈልጥዮም እቲ ከተማ ኩሉ ከተማታት ናይ ግብጽ ኣብ ኒል ዝተሰረተ እዩ ዝስተ ማይ ናቶም ካብ ኒል ይድመጽእ ስለዚ ኢትዮጵያ ነዚ ኒል እንድሕር ክትቋፀሮ ኮይና ብኡ ከይገራ ጅሆ ክትሕዞም እንተኮይና ንህላወ ናቶም ዝለዓለ ስግኣት ክስምዖም ዝኽእል እዚ ጉዳይ እዚ ሶ ሕጂ ናብ ሶማልያ መፅኦም ኣለዉ ናብ ሶማልያ መምፅኦም እንታይ ለውጢ ክፈጥር ይኽእል ከም ግብፂ ኮንካ ርአዮ እዚ ኩነታት እዚ ከም ግብፂ ኮንካ ክትሪኦ ከለካ ኢትዮጵያ ኣብ ታሪክ ዝደኸመትሉ ግዜ እያ ዘላ ሕጂ እዚ ሕጂ ኣነ ስለዝፀልኦም ኣይኮንኩን ነዚ ዝብልዎ ዘሎ ምዝያት ሓይዘ ክነግረኩም እየ ስምዕዎም እዚኦም ስለምንታይ ከም ዝብለኩም ዘለኹ ስምዕዎም ወደደም ጠላም በሚገባቸው ቋንቋ ትናንት ማታ ጀምረናቸዋል ዛሬም ሌሊት ጨርሳቸዋለን ነገም እንጨርሳቸዋለን በራሳቸው ይህንን ካላደረግን ኢትዮጵያ የለችም ይህን ካላደረግን እመኑኝ እኔ እንዲያውም የምፈራው አንድ ነገር አለ እውነት ይሁን ውሸት ምናልባት ኤርትራንም እንጠቀላታለን ወደ ኤርትራ የሚገባ ጤፍም ይሁን እህልም ይሁን ኦፍ ኮርስ የሚገባው በአሜሪካን በኩል የሚገባው ከኢትዮጵያ ይጫናል ወደ አሜሪካ ይገባል ከአሜሪካ ይጫናል ኤርትራ ይገባል በራሳቸው ምንም የላችሁም እናንተ ሐመድ ብልዑ አታዝዮም ከመይ ዝበሉ ጎረቤት እዮም ሰንታይ ዝብል ዘሎ እዚ ሕጂ ንኤርትራ ግብፂ እኮ ግብፂ መፅያ ብሶማልያ እትያ ድከቱ ራዕዲ ፈጢራትሎም ኣላ ሕርቃኖም ግን ናበይ ትሪኦ ኣለኹም ናብ ኤርትራ በተደጋጋሚ ናብ ኤርትራ እዩ ትሕርቃናቶም በተደጋጋሚ እቲ ናቶም ግብረ መልሲ ናብ ኤርትራ ገጾም እዮም ግን ግብፂ ስትራቴጂካሊ ብሶማልያ መፅያ ንኢትዮጵያ ነዚያ ዘራ ነዚያ ሓበሬታ እዚኣ ክበኩም ድሕሪኡ ስለምንታይ ግብፂ ነዚ እዋን እዚ መሪፃት ከም ዘላ ክርዳኣና ሰሜን ሸዋ ዞን ቱሉ ሚልኪና ገርበ ጉራቻ ከተማ መካከል በተለምዶ ታታ ተብሎ በሚጠራ የህዝብ ማመላለሻ አውቶቡስ የተሳፈሩ ተሳፋሪዎችን በሙሉ ዛሬ ረፋዱ ላይ ማንነታቸው ባልታወቁ ታጣቂዎች ታፍነው እንደተወሰዱ ዋዜማ ከአካባቢው ነዋሪዎች ሰምታለች። ታጣቂዎቹ የአንድ አምቡላንስ ሾፌርና አንድ የጤና ባለሙያ ጭምር አፍነው መውሰዳቸው ኣብ ኦሮሚያ ዝግበር ዘሎ ኩነታት ኢና ንርኢ ዘለና እዚ ሪፖርት እዚ ኣብ ውሽጢ ኢትዮጵያ ዘሎ ፀገማት ኩሉ ዝገልጽ ሕልፍ እናበልኩ ከስማዓኩም እየ ኢትስ ጀስት ስለምንታይ እቶም ግብፃውያን ስጥቢት ከም ዘይኮኑ ንክንፈልጥ ማለት እዩ እቲ መንግስቲ ናይ ኢትዮጵያ ዘጉርዓሉ ኣብ ዘሎ ኣብዚ ኸይድና እዚ ናይ ኦሮሞ ዘሎ መጭወይት ንርላና ርዕሰ መስተዳድር ጌታቸው ረዳ ጊዜያዊ አስተዳደሩ የተሿሚዎችን ምደባና የአስተዳደሩን ሌሎች ተግባራት በሚያደናቅፉ አካላት ላይ ህጋዊ እርምጃ እንደሚወስዱ አስጠንቅቀዋል። ጌታቸው ይህን ማስጠንቀቂያ ያስተላለፉት
ጌታቸው ረዳ ድማ ናይ ህወሓት ሓይልታት ዝኾነ ይኹን ለውጥ እንተ ክገብሩ ፈቲኖም ስጉምቲ ክወስድ ምዃኑ ዝነግር ዘሎ። ኦኬ ንቐፅል። ካልእ እንታይ ኣሎ? ባስከተለው መጥለቅለቅ ሳቢያ በአደጋ ላይ የሚገኙ ነዋሪዎችን ለመርዳት ለፌዴራል መንግስት ላቀረብኩት የድጋፍ ጥሪ ምላሽ አላገኘሁም በማለት መውቀሱን ሸገር ሬዲዮ ዘግቧል። የወረዳው ባለስልጣናት በውሃ መጥለቅለቁ የተከበቡ ሰዎችን ለማውጣት የጀልባና የሞተር ድጋፍ ጥያቄ እንዳልቀረበለት ገልሎች ድጋፎች በውሃ ተከፋ አደጋ ለቀው ለስደተኞች ኮሚሽን እና የኢትዮጵያ የስደተኞች ኢትዮጵያ ኣብዚ ዋን እዚ ብሕፅር ዝበለ ናብታ ናይ ዓንቶ ብምንመለስ ኣብዚያ ንመለስ ግብፂ ስለምንታይ እዚ ዓይነት ስጉምቲ እዚ ክትወስድ ክኢላ እዚ ናይ አልአረቢያ ዝበሃል ዘሎ መፅናዕቲ እንታይ ዝብል ዘሎ ግብፂ ንሃገራዊ ድሕንነታ ምስቲ ኩነታት ካልኩሌት ጌራ ስጉምቲ ወሲዳ ኣላ ክትወስድ ትሓስብ ኣላ። እዚ ከዓ ነቲ ናሽናል ሴኪሪቲ ዝበሃል ናይ ግብፂ ቀዳማይ ሃገራዊ ድሕነት ናቱ ሓደጋ ኒል እዩ። ኒል ከዓ ኢትዮጵያ ሙሉእ ብሙሉእ ትቆፃፀሮ ምዃና መፍትሒ ናይቲ ኒል ኣብ ኢዳ ከም ዘሎ እያ ትገልፅ ዘላ ብኩንነት ድማ ርኢና ኣለና። ስለዚ ግብፂ እንታይ እያ ክትጥቀም ትኽእል? ኢትዮጵያ ኣብዚ እዋን እዚ ተዳኺማ ኣላ። ብምንታይ ተዳኺማ ኣላ? ብኣፎም ክገልፅዎ ከለዎ ኣብዚ ምፅልኩም ነይረ ኣብ ኦሮሞ ዕግርግር ኣሎ፣ ኦኔግ ዝበሃል ኣሎ፣ ኣንፃር ኦሮሞ ዝቃለስ ኣሎ፣ ነቲ ንናፅነት ኦሮሞ ዝቃለስ ዘሎ ሓይሊ ኣሎ። 35 ካብ 100 ናይቲ ህዝቢ ድማ ህዝቢ ኦሮሞ እዩ። ስለዚ ህዝቢ ኦሮሞ ንነዊሕ ናፅነቱ ስለ ዝተቃለሰ ብቀረባ ሕጂ ብሶማል ሓሊፎም ብቀረባ ክረኽብሉ ዝኽእሉ ቦታ ኣብ ጥቁ ኮፍ ኢሎም ኣለዉ። ሰራዊት ናይ ግብፂ ማለት እዩ ኣፅዋራቱን ሓይሉን ሒዙ ማለት እዩ። ኢትዮጵያ ግብረ መልሲ ተሂባ ድማ ግብረ መልሲ ከብዝኸ ካልኣይ ሓይሊ ናይ ኢትዮጵያ ኣብ ትግራይ ኣብ ሰፊሕ ዝኾነ ወራር ኣትዩ ነይሩ። ብዙሕ ተዳኺሙ፣ ብዙሕ ኣፅዋራት ከሲሩ፣ ብዙሕ ሰራዊት ከሲሩ ካብኡ ከይዓረፈ ከሎ ድማ ኣብ ምስ ፋኖ ምስ ኣምሓራ ይቃለስ ኣሎ። ንኣምሓራ ድማ ብወቅዒ መን ክሕግዞ ከም ዝኽእል ሕጂ ፍሉጥ እዩ። ቅድሚ ሕጂ ሕግዝዎም ነይሮም ድዮም ኣይሕግዝዎም ነይሮም ካልእ ኣርስቲ እዩ። ኣብዚ እዋን እዚ ግን ብወቅዒ ንኣምሓራ ዝበሃል ሓይሊ መን ክሕግዞ እዩ? ግብፂ በቲ ንኦሮሞ ክትሕግዝ ትኽእል ባዕሎም ክዋጉ እንተዘይደልዮም እዮም ማለት ንግብፂ ክሕግዙ ይኽእሉ፣ ብግብፂ ንኣምሓራ ንፋኖ ክሕግዝዎ ይኽእሉ፣ በቲ ካልእ ንመን ኢኻ ትብሎ ነዚ ኦሮሞ ክሕግዝዎ ይኽእሉ። ናይ ሶማል ተቐሳቐሰ ሓይሊ እንተሎ ክሕገዝ ይኽእል። ስለዚ ኢትዮጵያ ውሽጣዊ ርቃት ኣብ ዘይብላ ግዜ ነቲ ፎልት ነቲ ዲፌቶ ተጠቂሞም እንታይ ክገብሩ ክፍትን እዮም። ንኢትዮጵያ ዋላ ብውጉ ክገጥሞ ዓቕሚ እንተዘይብሎም ንሓትሕታ ንኽትባላዕ ነዚ ዘላቶ ፀገም ንኸይትወፅእ መመሊሶም ንምሽንካር ኩሉ ዝከኣሎም ክገብሩ ምዃኖም ማንም ክሓስቦ ዝኽእል ሓሳብ እዚ ኣይኮነን። ፖለቲካዊ ክኢላ ዘለዎ ወይ ከዓ ስትራቴጂካዊ ተሓሳስባ ዘለዎ ስትራቴጂካዊ ፀላኢ ኮነ እዚ ኩነታት እዚ ማንም ክጥቀመሉ ዝኽእል እዩ። በንፃሩ ኤርትራ እንታይ ረብሓ ኣለዋ ካብ ኢትዮጵያ ምብትታን? ኢትዮጵያ ክትበታተን ኣይንደለና ዝብሉ ዝነበሩ ዘይኮኑ ድሓርካ ኤርትራ እዚ ደይኮነ መግለፂ ናቶም ካብ ኤርትራ ካብ ፕሬዚደንት ሳስምዑ ምናልባት ዝኾነ ድጅሃር ሓይልን ድሕሪ ኣሎ ኮይኑ ንሕና ኣብ ቀፅርታት ምእታው ኣብ ታሪክና እውን የለን ንሓርነት ክቃለስ ከሎ እዚ ህዝቢ ናይ ሃይለ ስላሴ ስርዓት ካብ ደገ ምፅኦም ኮፍ ኣቢሎሞ ድሕሪ ካልኣይ ኩናት ዓለም ኤርትራ ናፅነቱ ይግብኦን የድልን እዩ ተባሂሉ ኤርትራ ግን መኪቱ መን ደው ኢሉ ነይሩ ምስ ኩለን ሓይልታት ናይ ሃይለ ስላሴ ስርዓት ደገፋ ዓለማውን ዞባውን ዝበሃላ ኣብ ጎኒ ኤርትራ ደው ዝበለ ነይሩ ድመን እዩ ኤርትራ እንቲ መሰላቱ ተቃሊሱ ሶቪየት ሕብረት ናይ ሽዑ መፅኡ ደርጊ መፅኡ ተባሂሉ ፀብሉ ኣብ ቀፅርታት ኣይኣተወን ሓግዙኒ ያብሉኒ ኢሉ ኣብ ቀፅሪ ከይዱ ካብቲ ቆሪ ናብቲ ይኸደን ድሕሪኡ ዝመፀት ተፈላለየ ምዕባሌታት ንፋስ በዚ መፅእ ወብላ በዚ መፅእ ተፈላለዩ ኣሰላልፋታት ከመጣችሁ እመኑኝ በየትኛውም መንገድ የሚወጣውን ነገር በሙሉ እንከለክላለን፣ እናዛለን። ኮማንድ ፖስቱ እያለን እዚህ አይገባም። ጤፍ በማቆም ብቻ እመኑኝ፣ ይሄንን እህል በማቆም ብቻ ኤክስፖርት የሚደረጉ ነገሮችን በመዝጋት ብቻ ኤርትራን በረሃብ እንገላቸዋለን። እዚኦም እዮም እቶም ጎረባብትኩም በሉ ፍለጥዎም። ጣፍ ብምክልካል ጥራይ በርበረ ናብ ደገ ንሰዶ ዘለና እሞ ብኣሜሪካ ገይሩ ካብ ኣሜሪካ ኤርትራ ከይዳ ነቲ ጣፍ ናይ ኢትዮጵያ ንኣሜሪካ ከይድ ካብ ኣሜሪካ ድማ ኤርትራ ገዚኣ ንኤርትራ ትእትወላ ኢሉ ዝዛረብ ዘሎ እዚ ከይሓፈረ ማለት እዩ። ጣፍን በርበረን ሽሮን ብምክልካል ጥራይ ንኤርትራ ንመንግስቲ ኤርትራ ከነውድቆ ንኽእል ኢና ኢሉ ዝጀሃር ዘሎ ነዚኦም እንታይ ክትብሎም ትኽእል? ክሳዕ ክንደይ ብከብዶም ክወድቁ ከም ዝኽእሉ ጥራይ እዮም ዝነግሩካ። ፎልት ናቶም እንታይ ምዃኑ እዮም ዝነግሩ ዘለዉ። እዚ ጉዳይ እዚ ናቶም ምስ ኤርትራ ዘተሓሓዝ ምስ ኤርትራ ዘበኣስ ምክንያት የብሎምን። ንሳቶም ከንታይ ክገብሩ ይፍትኑ ኣለዉ። እዚኣ ስምዕዋ እዚ እጂ ንሳቶም ዝወስድዎ ዘለዉ እዩ። ኣብ ሶማሊላንድ ብወቂ ኣምባሳደር ሰዲዳ ኣላ ኢትዮጵያ። እዚ ድማ ኣድማ ንምስማዕ ወይ እውን
أنصار سوماليا تخوض زلا مزجبسي نعون ممكات السومالي لاند دما بوقعي كم هاجر ريكوغنايز جبرهم سلزلي زلودي ويسنتي بس كدلش ندعل نمدياب نسوماليا بوقعي نسومالي لاند بوقعي أمباسادرنا إثيوبيا سديدا خمسة لا يزنقر زلو سترايقنا يكونن فخراناتهم فول فورسي أنصار إيرترا خوين زلو أنصار جبس كنت تفكروا حراي مريتهم تتنكيفوا من بالانينا أنصار إيرترا زلو فخراناتهم موداتها يبلون أبزون سمعج لا إيرترا جبس نكبس جربن ሁሌም እንደዚህ የሚሰራው አሁንም እንደዛ ነው በቅንጅት ነው የሚሰሩት መንግስቱ ላይ ማርያም ያደረገው ምንድነው ኢትዮጵያን ለማፍረስ ስታረጉ ሱዳን 4 ቦታ ከፋፍልሻለሁ የሚል ስትራቴጂ አወጣ አንድ ደቡብ ሱዳን فخرايز حج انتاي زبل زلو نسودان نتي نتن جحمقان انديو كفكر زفتن زلو بحفش انتاي زبل زلو زي ني إثيوبيا كفرسن زفتن مليسنا هنا نبتاتنو حيل لنا اوكي حيل انت لك جبس مزياتك الله سر خاري أكن نجبس كمل زفتن قد مريز زفتن زلو نسومال كم أقلكم هنا نسودان كم أقلكم هنا وربعتنا في شو منت سودان هج انتاي جراتك نيرترا يفكر نيرترا انتاي أخذ جبرات كتقبر تدخل كل عامها فتنكا مش بينها زرايات نا حبر السوفيت فتنكا نا أمريكا فتنكا نا جرمن فتنكا نا إمارات فتنكا نا منتهي زي فتنكا أنت حيله هسكا هات مثلا إيرترا أنت هي لا تكاب زوانزي بزعبا خاديا مجلس أوسيا أجوهم جبتهم كعبد حمص أخهم ديميلهم نعو بزعدنا غيركم تومات كعوام ديميلهم أنت هي لا إيرترا أفايكا فتتن زخون يقول من إسقاسونا يجبرتن بات ولفناتهم صلاعيناتهم اب حنقولهم زلا صلاعي من مخانيهم زلا غرنا زلو إيرترا اب حنقولهم زلا صلاعي اب حلمناتهم زلا صلاعي مخانا بافهم يገልጹና ለው نملس after report نريصنا. And on the other hand, this week another similar deal as I was talking about was signed between Egypt and Somalia to have 10,000 Egyptian troops stationed in Somalia, and particularly on the region or the border between Somalia and Ethiopia. That is the latest story. Now, for those who may not know what I'm talking about, you remember about by the end of last year, by the end of 2023, Ethiopia signed a deal with Somaliland. Now, you remember there's now Somalia and Somalia. That port from Somalia Navy they have doesn't have a port. So they wanted to have a naval base. So, is رأيوه نزي كارتا زريوه Sudan جبسي بقت هم سميت واسع زلا سلازي اتعم حراك اللي زبالة تعتير ترازلو ببزع بوتاتات من السودان يرخب جبسو دما من السودان بقربات سرح لا تناي قد عرف كباب زبالة دلو دما من يزقو عصر زلو ندري لا تناي السودان سراوي تزقو عصر زلو سلازي ني بمن قد السودان جيرا ني فانو نختاتق جبسي أقام زبالة كم زي بالله بزندر لنا حجي دما بالسوماليا متيوم دما نت أوروما زبالة بزخوني يخون من قد متيوم أصوار نخطولو نتي زك على زلو already هاي ناي أورومو بزح أصوارات حاجة سلزي بلو وزيك على sophisticated أصوار كبوة خمس خلو نتناي سوماليا زك على زلون أصوار كبوة خمس خلو سلزي انتهينا نرزلنا ناي إثيوبيا قداي كساكن داي بداي كون كم زغل معناته جبسي كم نقول زلنا again and again ناي إثيوبيا سلام الركعات معبالنا أيدلينيوم زخا زحابو ونجرونا يكون إثيوبيا كتقاصل الله إثيوبيا كتقاصل له تدخل من قدي كم فترة لنا يمزبلو سلزي التكونات كم معلتنا معلتي كابو صرنا إثيوبيا ناوت أي خيط كم زلون أبدما دارجة almost أبناء مجلس ترايد كونسي press release بمنقد فريم مينستر ناتهم جرامون حدش مجلس وسيا مالو بزح يزت أنك أبز زربازي መካከለኛ ኃይል አለው የሚባል ሀገር in terms of power measurement የጎረቤት ሀገሮችን ሁሉ ጊዜ ቅድሚያ ይሰጣል። ስለዚህ እኛም ምንጊዜም ግጭቶች ወይ አለመግባባቶች necessarily ግጭት ላይሆን ይችላል for any issues አለመግባባት በሚኖርበት ጊዜ ሁሉ ጊዜ በውይይት በሰላም ለመፍታት ቅድሚያ መስጠት ነው። ምክንያቱም ከግጭት ይልቅ ግጭት is an expensive business በጣም ውድ ተግባር ቢኖር ባለም ላይ ግጭት سنتايز بالزلوزي منيسر بدات وزعنا إثيوبيا يو شجر انتلو بدبلوماسيا ومنقد ديك فتح زلو وريف بدبلوماسيا ومنقد ديك فتح زي دل تغينكا سوماليا مساهم سلام كنقبر بزح لمينهم بزح منقدي ب United Nations Security Council فتينو بأفريقيا حبرة أفريقيا تفتينو بشمقلتنا يوغندا انقلا نحنا لولاونتنا يقبسي ناي سوماليا حلو لولاويت مريت سوماليا تأمنوا دحرقينكم مس بزي منقسنا سوماليا مس فدرالو منقس زي كونه ديل كتقبراي تقولون يخيلونكم كتخبروي كالكم لولاونتنا هاجر كم زي يخبروا دما في سومالي لاند سلوز قبرت راي كونه نيرترا مريتنا يرترا لولاو مريتنا يرترا
عسبنا تنايو بازع كن وزينا انت يبص نجي نتهاجر كنت قللاينا ابي قدمي بارلمانات متيو بحري قبعنايو كفالنا يرتراي قبعنا نيرنا بلا تزاريب نحنت الاولاوي تهاجر كسع كندو يتفرني سلازي دبلوماسي ቋንቋ ኢንተርናሽናል ሎ ዝርዳእኩም ነይሩ ተዝኸውን ንልኡላውያን ሃገራት ስጋት ብዝፈጥር መንገዲ ማይ ተዛረብኩም ስለዚ ግብፂ ድማ ሶማልያ ድማ ልኡላዊ ሃገር ስለ ዝኾነ ምዘዋፅኦ ሽርክነት ገይሩሎ ብፍቃዱ ንዝደለየ ሓይሊ ክእቱ ይኽእል ክትገብርዎ ትኽእሉ ነገር ከዓ የብልኩም ሰራዊት ናይ ኢትዮጵያ ከም ኣቃብ ሰላም ዘሎ ድማ ኣብ ክሳብ መወዳእታ ናይዚ ዓመት እዚ ክወፅእ ከም ዘለዎ ይተኣዝዝ ኣሎ ተደይ ወፂኡ ድማ ሽግር ከጋጥሞ እዩ ስለዚ ኢትዮጵያ ክትገብሮ ትኽእል ዝኾነ ነገር የለን ኣብዚ እዋን እዚ ኣብቲ ካርታ ንሪኦ ፀናሕና ተመሊስና ንሪኦ ኣብዚ ተመሊሶም ሓንቲ ክገብርዋ ዝኽእሉ ኣላቶም ኣብዚ ምስ ሶማሊላንድ ዲል ክገብሩ ክእሉ ግን ኣብ ሶማሊላንድ ሰራዊት ክገብሩ ክእሉ ፅወት እንታይ ከምፅኣሎም ይኽእል ኣብ ሶማሊላንድ ሰራዊት ስለ ዝገበርካ ንሶማልያ ዲኻ ከተጥቃዕ ተደሊኻ ግንባር ኣለካ ሓይሊ ባሕሪ ክህልወካ ክእል ፅወት ሶማልያ ድማ ግብፂ ድማ ምስ ሶማልያ ርክብ ስለ ዘለዋ ብውን ክመፁ ከም ዝኽእሉ ኣብቲ ገባሕሪ ይግብኦም ከም ዝኾነ ምስ ሶማልያ ርክብ ክሳብ ዘለዎም ክጥቀሙ እዮም ስለዚ ኢትዮጵያ በዓላ ብዝፈጠረቶ ሽግር ኣብ ክባእት እያ ከም ዘላ ናይ ሱዳን ሰሜን ሱዳን ደቡብ ሱዳን ዘይኮነ ሱዳን ዶብ ዓብዩ ግብፂ ብዝደለየቶ ብክትመፅእ ከም ትኽእል ምስ ኤርትራ ርክብ ገይሮም ኣለዎ ግብፂ ስለዚ ኤርትራ ናብ ኮሚታት ተኣቱ ትኽእል ኣይብልን እየ ግን ኤርትራ ስጋት ተሰሚዕዋ ንግብፂ ብዝደለየ መንገዲ ኣብ ደገ ክኸፍትሎም ከም ዝኽእሉ ብሶማልያ ድማ ስለዚ ዳርጋ ብሰለስተ መኣዝን ብኣርባዕተ መኣዝን ብኩሉ መንገዲ ግብፂ ንኢትዮጵያ ክትገብሮ ትኽእል ኣነ ሕጂ ናተይ መረዳእታ እያ ግብፂ ሰራዊት ጌር ኣምፅያ ፊት ንፊት ንኢትዮጵያ ክትገጥማ ውግእ ክትሓስባላ ዝብል እምነት የብለይ እንታይ ግን ክገብሩ ክእሉ ነቲ ፕሮክሲስ ነታ ውሽጢ ኢትዮጵያ ዝግበር ዘሎ ኩናት ብኩሉ መንገዲ ከጓሃርዎ እዮም ኢትዮጵያ ድማ በዓላ ብቁጠባሪ ብካልእ ክትፈራርሰሎም ትኽእል መንገዲ ክፈጥሩ እዮም ቨሪ ሳድ ዘሕዝን እዩ ግን እንድሕሪ ምስ ጎረባብትካ ዝምድና ዘይጌርካ ምስ ሶማልያ ርክብ ዝፅቡቕ ዝምድና እንተዝገብሩ ነይሮም እዚ ኩነታት ዘማ ይተፈጥረ ምስ ኤርትራ ዝገብርዎ ዘሎ ዓንዳር ዘረባ እንተዘይገብሩ ነይሮም እዚ ኩነታት ዘማማ ይተፈጥረ ምስ ካልኦት ሃገራት ድማ ትኸዶ ዘለካ መንገዲ ፅቡቕቲ ዘይኮይኑ ሃገራት ልኡላውያን ስለ ዝኾነ ብዙሕ ምርጫታትን ብዙሕ ዕድላትን ኣለዎን ሕጂ ደሓን ካብ ከምዚ ወፂና ኣብቲ ናይ ኤርትራ መለስ ክንብል ሓንቲ ኣብ ሓደ ክልተ ክንሰምዕ ትንብታና ቅድሚ ምኻድና መደበይ ንምዝዛም ሓደ ዓብይ ነገር ክነግረኩም ለማቕነ እዘን قرن أفريقيا سلام دلي كنا دبال كنرسخه وحنقولنا هم دمسسهم كلا لنا نابل معات نابرقات قصنا هم كيس كلا لنا رهوه مسالو ذكر آخر الساعة كنا كم يجر كاتر رجع قصو كم زلا مثلا حنكارم كله كم يجر كاتر رجع قصو تغيم لذا حنكار الزجلجل قدام كله كم يجر كاتر زخاتر رجع قصو تغيم كتفلت كتقيل الله እዚ እቲ መርገፂ ናይ መንግስቲ ኤርትራ ፕሬዚደንት ናይ ኤርትራ ዝበለ እዩ ሰላም ከም ዝደሊ ንሰላም ክፅዕር ከም ዝደሊ ዝገልፅ ዘሎ ሰራዊት ናይ ኤርትራ ከንታይ ዝብል ኣብኡ እውን እቲ ሰራዊትና ዝረኣዮ ጅግንነትን ተሳታፍነትን ብጣዕሚ ክድነቕ ዝከኣል እዩ ማለት እዩ ብዓብኡ ሓለወ ሰናስን ንሕና ካብ ጫፍ ናብ ጫፍ መሬት ናትና ዘባኣ ኩላ ክንሕልዋ ግዴታና እዩ ኣብኡ ከዓ ተገቲርና ኣለና ማለት እዩ ኩሉ ድሕሪ ሃገር ስለ ዝኾነ ንሕና እውን ቀዳምነት ንዕኡ ሂብና ቅድሚ ውላድናን ቅድሚ ሓዳርናን መሬትና ኢና ሰሪዕና ዘለና ምክንያቱ ኣብዚ ዝወደቑ ምእንታና ኢሎም ዝሓለፉ ክንደይ ጀጋኑ ብኣሽሓት ዘይግለፁ ሓሊፎም እዮም ንዕኦም ንታሪኾም ንምስና ድኾኑ ንዕኦም ንምሕላው ሶም ዝጎደፈሉና ሓደራ ክንትግብር ከዓ ድልዋት ኣለና ነዚ ተዛማዲ ሰላም ዝኾነ በቲ ዘለና እቲ ዕትውነትናን ተሓሌትናን በቲ ዝነበረ ናይቲ ቅድማት ታሪኻት ዝወረስናዮ ኢልና ንጓዓዘሉ ዘለና ህይወት እዩ እቲ ህይወትና እውን ኣብ ፅቡቕ ደረጃት ፅቡቕ ምስጡን ከም ዘሎ እያ ክገልፀ ዝኽእል ኣብ ፅቡቕ ኩነታት ኣሎ ንሕና ኣብ ፅቡቕ ኩነታት ኣለና ኢልና ግን ካብ ሓለዋናን ካብ ጥንቃቐናን ዋላ ሓንቲ ድሕሪ ዝበልናዮ ነገር ወይ ከዓ ዝዛነየ ነገር እውን ይብልናን ኣብ ፅቡቕ ኩነታት ከም ዘለና ግን ሓለዋና ነካይድ ከም ዘለና ዝኾነ ሰብ ኣብቲ ወሰናስን ዝኾነ ዘስግእ ነገር ወይ ከዓ ዘጠራጥር ነገር ከም ዘየለ ኣብዚ ግዜ እዚ ክገልፀሉ ፈቱ ማለት ከምዛ እትሪእዋ ዘለኹም ሰራዊት ናይ ኤርትራ ንሃገሩ ናይ ብሓቂ ዋጋ ዝኸፍል ንድሕነት ሃገሩ ድማ ብዙሕ መስዋዕቲ ዝኸፍል ሕብረተሰብ እዩ ናይ ካልእ ኣይደልን እዩ ነታ መሬቱን ነታ ባሕሩን ግን ንከውሕሳ ብዙሕ ዋጋ ይኸፍለላ ከም ዘሎ ማንም ሰብ ከስተውዕለሉ ይግባእ ናይ ሆብ ድማ ፃምኦም ብዕፅፍን ድርብን ክወሃቦም ናይ ብሓቂ ሰራዊት ናይ ኤርትራ
መግለጽ የብልና ንዑዝ ኸውን ናብ ስምብታና ቅድሚ ምኻድና መደበይን ምዝዛም ሓደ ዓብይ ነገር ክነግረኩም ለማቀነ እዘን ትንቢት ዝመስላ ነገራት ክምሰላለይ ቀኔና ኣለዋ ሎሚ ድማ ሓደ ኣብ ዝተፈላለየ ደንበታት ተቃውሞ ዝነበረ ዝሓለፈ ዓመታት ናብ ሃገራዊ ደንብኡ ተመሊሱ መንእስያት ከንቅሕ ዝጸንሐ ድሕሪ 27 ዓመታት ናብ ሃገሩ ተመሊሱ ብሰፊሕ መንእስያት ከንቅሕ ብዕለት 20 ኣስመራ ኣትሎ ስጋብ ብሰፊሑ ቃለ መሕተት ናይ ምቅላዕ መደብን ሒዝና ንመጻእኩም ንሎም እዛ ቅድሚ 2 ዓመት ዝበልክዋ ሎሚ ዝኾነትን ቪድዮ ክጋብዘኩም ዝራኸበኩም ይሕዘልኩም ክመጽ ያራይ ጸጋምኩም ደሎ ዝባዕልኩም መጽኩም ኢናን ገና ኩሉ ኤርትራዊ ኣብ ደንባ ሃገራውነቱ ተመሊሱ ክትሓቋቆፍ እንኳዕ ደሓን መጻእካ ኣማኒኤል ወዲ ጣባ ኣቕዒት ወዲ ሓወቦይ ናይ ብሓቂ ዝሕጉስ ኢና ንርኢ ዘለና ናይ ብሓቂ ዝሕጉስ ናይ ወዲ ጣባ ኣትዮ ኣብ ኤርትራ ዝገብሮ ዘሎ ኣስተምህሮን ትምህርትን ናይ ብሓቂ ዝሕጉስ ማንም ሰብ ድማ ንዑ ዝረኣየን ንዑ ዝሰምዐን ኩሉ ዝሕጎሰሉ ኩነታት እዩ ተፈጢሩ ዘሎ ኣወልቲዕ ድማ ሓንቲ ብልፅቲ ቪድዮ ሰሪሑ መፂኡ ኢልኩም ኣሎ ኬትኩም ስምዕዋ ናይ ብሓቂ ብዙሕ ሓናፂ ነቲ ኩነታት ዘሎ ድማ ብሰፊሑ ተንቲኑሉን ገሊፅዎን ኣሎ እንታይ ኢና ንርኢ ዘለና no ሓንቲ ኣገዳሲት ቪድዮ ረሲዕ ኣለኹ I'm sorry that's the most important part እንኳዕ ከመና ይወዳኹ ልቲ ፈንቅል ኤርሜድያ ናብቲ ካልኣይ ንሪኦ ኣገዳሲ ዛዕባ ምስ ንሰገር እዚ እውን ብቐጥታ ምስ ሃገርና ኤርትራ ዝተተሓዘ ኣገዳስን እዋናውን ዘሐጉስ ዜና ኮይኑ ዝርከብ መንገዲ ኣየር ኤርትራ ናብ ስራሕ ንምምላስ ክግበር ጸንሐ ጻዕርታት ሙሉእ ብሙሉእ ኣብ ምዝዛም በጽሒ ይርከብ መንገዲ ኣየር ኤርትራ ንውሕ ዝበለ ዓመታት ብእገዳ ኣሜሪካን ሰዓብታን ካብ ሰማያት ዝተኣሊ ጸኒሕ መንግስቲ ኤርትራ ምዝተፈላለያ መንገዲ ኣየር ብምትሕብባር ካብን ናብን ህዝቢ ከመላለስ ጸኒሕና ኣሎን ከም በዓል መንገዲ ኣየር ኢትዮጵያ ኣብ 2018 ናብ ኤርትራ ምልሶቱ ዘረጋገጸ ኣብ ልዕሊ ግያሾ ኤርትራውያን ብዘውረዶ ኢሰብኣዊ ተግባራት ካብ ኤርትራ ድሕሪ 14 መስከረም ሙሉእ ብሙሉእ ደው ኢሉ መንግስቲ ኤርትራ ነቲ መንገዲ ኣየር ኢትዮጵያ ዘመላልሶ ዝነበረ ዝተፈላለዩ ሃጓፋት ንምምላእ ንመንገዲ ኣየር ኤርትራ ናብ ስራሕ ንምምላስ ኣብ ሓያል ጻዕሪ ተጸሚዱ ድሕሪ ምጽናሕ ሕጅገን ሙሉእ ብሙሉእ መንገዲ ኣየር ኤርትራ ናብ ስራሕ ዝምለሰሉ እዋንን ሰዓትን ኣኺሉ ይርከብ ትማር ኣብ ማሕበራዊ መራኸቢታት ብሰፊሕ ከም ዝተዓዘብናዮ ካብ ኤርፖርት ስመራ ዝተፈላለዩ ኣገደስቲ ስእልታት መንገዲ ኣየር ኤርትራ ናብ ስራሕ ከም ዝተመልሰ ተዘርጊሑ ነይሩ መንግስቲ ኤርትራ ብመንገዲ ኣየር ኤርትራ ገይሩ ነቲ ከልበትበት ናይ መንገዲ ኣየር ኢትዮጵያ ኮይኑ ጸንሐ ኤርትራዊ ዜጋ ኤርትራ ዝተተሓዘ ኣገዳስን እዛ ሓበሬታ እዚኣ ምስራኣና ዝስእሊ እዚ ምስራኣናሲ ክንዲ ምንታይ ከም ዝተሓጎስና መግለፂ የብለይና መግለፂ የብለይን and this is the wish the dream come true as ኤርትራ ናይ ብሓቂ ወላውን ብውሑድ ጸጋታት ናታ አይነው ትገራ ዓብስ ችግር ከም ዝኾነ ኣብ ብፍላይ ነፈርቲ ንኽትዕድግ መብዛሕተን ተነፈርቲ ክልተ ካምፓኒታት የነሳተን ድማ ኤርባስ ናይ ኤውሮፓ ወይ ናይ ፍራንስ ናይ ኤውሮፓ ካምፓኒ ኤርባስ ከም ድማ እቲ ቦይንግ ዝበሃል ናይ ኣሜሪካ እዩ ክልተ ዚያን እንተነቲ ዕዳጋ ቢሕተነኦ ዘለዋ ዝሕጂ ዝመጽእ ዘሎ ናይ ቻይና ካምፓኒ ግን ስቲል ገና እቲ ኦርደር ዘለዎን እቲ ካፓሲቲ ናቱን ብሕጂ ክኸውን ስለዚ ብኸመዮም ኤርትራ ክሰርሑ ንኤርትራ ይገድፎ እዚ ግን ናይ ብሓቂ ጽቡቕ ዜና እዩ ኤርትራ ኤርላይንስ ይግባኣ ትንኣስ ትዕበይ ወላ ክልተ ድን ወላ ሓንቲ ወላ ብኽራይ ድዩ እቲ ኤርላይንስ ስርሑ ተጀሚሩ ወላ ኣብ ሰሙን ሓንቲ ግዜ ካብ ፍሉያት ካብ ኤውሮጳ ሙሉእ ካብ ጣልያን ጥራይ ሓንቲ ፍላይ ተገይሩ እውን ዘርቢሕን ህዝቢ ኤርትራ ጫታው በረራ ህዝቡ ብኤርላይንስ ናቱ ከብል ከሎ ነቲ ኤርትራ ብዙሕ መክሰብ ክህልዎ ይኽእል እዩ ናይ ብሓቂ ዝሕጉስ እዩ ምሉእ ይግበረልና እዚኣ ድማ ናፍረት በፅሒ ይግበራ ኤርትራ ብዙሕ ፀዓት ናይ ኤርትራ ንምስትኽኻል ብዙሕ ጉያ ይግበር ከም ዘሎ ትሕቲ ቅርፂ ናይ ኤርትራ ንምስትኽኻል ብዙሕ ጉያ ይግበር ከም ዘሎ ቁጠባ ናይ ኤርትራ ንምሕዋይ ብዙሕ ጉያ ይግበር ከም ዘሎ ብዙሕ ሓበሬታታት ንርኢ ኣለና ህዝቢ ኤርትራ ድማ ካብ ኩሉ ዝነበሮ ንዓዲ ይምለስ ከም ዘሎን ምስ ህዝቡ ዘለዎ ናፍቆት ንሃገሩ ንምግልጋል ምሁር ንህዝቡ ንምጥቃም ሓኪም ንህዝቡ ንምጥቃም በዓል ራእስማል ንሃገሩ ንምንቅስቃስ ኩሉ ሓሳብ ኣብ ርእሱ ከም ዘለዎ ይፈልጥ እየ እዚ ቻነል ናተይ ድማ ዕላማ ናትኩም እዩ ካብ ደገ ከይተፀበና ኤርትራዊ ብዘለዎ ፀጋታትን ብዘለዎ ብቅዓትን ነቲ ሃገር ንምሕዋይ ኩሉ ዝከኣሎ ክገብር በብዝኽእላ ታዳሓመቐት ክትገብራ ትኽእል ኣወንታዊ ዜናታት ናይ ኤርትራ ናብ ካልኦት ከም ዝበዝሕ ብዛዕባ ኤርትራ ኔጌቲቭ ጥራይ ኣብ ኢንተርነት ከይመልእ ፖዚቲቭ ናይ ኤርትራ ኣብ ኢንተርነት ክመልእ ከም ዝኽእል ክንገብር ኣለና ምስ ካልኦት ዘወዳድር ምክንያት የብልካን ሓደ ክንናቱ ኤርትራ መጀመርያ ፅቡቕ ሰረት ገይራ ኣላ ሃገራውነት ሃኒፃ ኣላ ሃገራዊ ፍቅሪ ዘለዎ ሓድነት ዘለዎ ህዝቢ ሃኒፃ ኣላ ቅድሚ ኩሉ ይሱ ድማ ውሽጣዊ ባእሲ ውሽጣዊ ውግእ የብላን ኤርትራ ስለዚ ተኻሊ ኩሉ ቀሲልካ ከተረኻኽበሉ ትኽእል ኢኻ ኣብ ኣዝዩ ኣገዳሲ ቦታ ኣለና ብዙሕ ፀጋታት ኣለና
ልዕሊ ኩሉ ድማ ብሉፅ ህዝቢ ኣብ ብዙሕ ዓለም ብዙሕ ፀጋታትን ብዙሕ ዓቕምን ዘለዎ ህዝቢ ድማ ስለ ዘለዋ ነቲ ዘሎ ጉዕዞ ንኽትከዶ ምሉእ ብቅዓት ዘለዋ ሃገር እያ እናበልኩ ናይ ሎም ሃረስታብ ዝኹድየ ላይክ ምግባር ሰፖርት ምግባር ድማ ናይ ኩልና ስራሕ እናበልኩ ምዝያ ጥዕምቲ ደርፊ ክገጥፈኩም እየ ኣይሆፕ ድማ ኩላ بدكم وسط البحوث غداري انا تلقى مالو مش لوسخه سنف كويلو انا يبل قزم كمن بس انا تلقى يبلون ابس انا يبل انت حاددي انا يبل كلنا اتكعب انا يبل كلنا اتكعب أنا يبل أنت حد لبي أنا يبل حدنت كيعبي أنا تلقى يبلون أبس أنا يبل قوسم كمان بس قويتا قدي أنت قويتا فنا أنا تلقى سايكونا نتعنا زنق فتحي زغنعك خمقنا أنا يبل أنت نخصصك قويتا قدي أنت قويتا فنا أنا تلقى أيكونا نتعنا زنق فتحي زغنعك خمقنا أنا يبل أنت نخصصنا أنا يبل أنت إريتراوي أنا يبل سبب مرهاوي أنا تلقى يبلون أبس أنا يبل قوزن كمان لسا أنا تلقى لوهي مع سخوين واسا تفالين كان بخاب برد بفراسة سعير كايهم بخاب وشتغن بدرجة حقناتك عبي أنا بتحب أنا يبل أنت حد لبي أنا يبل كلناتك عبي أنا تلقى يبلون أبس أنا يبل قوزن كمان بس أنا يبل أنت إريتراوي أنا يبل سبب مرهاوي أنا تلقى يبلون أبس أنا يبل قوزن كمان بس